ኢልኩም። ሙሴ ቴድሮስ ይበሃል። ብሳጓይ ሃረቦ ፍለጥ ማለት እዩ። ኣብ ዓዲ እንግሊዝ ዝቕመጥ በዓል ሓዳር እየ ማለት እዩ። ኣቦ ኣርባዕተ ቆልዑ እየ ማለት እዩ። ሕራይ፣ ኣነ ኸዓ ያዕቆብ ገብረመድህን ይበሃል። ኣብ ኣስመራ ጠቒለ ዝኣተኹ 2018 እየ። ኣቦ ሰለስተ ቆልዑ እየ። ክትቅጽል ትኽእል ኢኻ። ሕራይ፣ ሰላም፣ ከመይ ኣለኹም? መጀመርያ ያዕቆብ ኤንድ ሙሴ ዓረቦ፣ ንዓኻ ብሳጓኻ እየ ዝፈልጠካ። ያዕቆብ ከኣ ብሽምካ ንብዙሕ ጽቡቕ ስርሓት ተራኺብና ኣለና። ብዙሕ መደዋወልቲ ኢና። ብዙሓት ስርሒታት ከማን ኣብ ለንደን ተሓጋጊዝና ነርና። ኣነ እውን ካብ ሪፓብሊክ ኦፍ ኣየርላንድ፣ ሚድዌስት ኦፍ ስቴት፣ ካብ ሊምሪክ ሲቲ እየ ዝድውል ዘለኹ። እዚ ሕጂ ኣራኺብና ዘሎ ከኣ ናይዚ ኮሮና ቫይረስ ኣጋጢሙ ዘሎ፣ ኣብ ዓድና ኬድኩም ተሓኪምኩም ሕጂ ዕድለኛታት ኮይንኩም ወጺኹም ኣለኹም። ኣብዚ ዓዲ ክሩም የለን፣ ዕድል ስለ ዝገበርኩም ኣብ ዓድና ስለ ዝኣተኹም፣ ጽቡቕ መውሻቢ ተገይሩልኩም። እቲ መንግስቲ እውን ጠመቱ ርእዩ፣ ወጻኢታት ኣብ ግምት ከየእተወ፣ ንኹሉ ሰብ ነቲ ድሕነት ጥራሕ እዩ ተጓዩ፣ ዕድል ጌርኩም ከኣ ጽቡቕ ወጺኹም ኣለኹም እምበር፣ ብዙሓት ኤርትራውያን ካብ ለንደን ብሞት ተፈልዮምና ኣለዉ። ብፍላይ ካብ ለንደንን ካብ ስዊድንን ብዙሕ ሰብ ሓሊፉ ኣሎ። ብዙሓት ዝተለኸፉ ኣለዉ። ኣነ እውን ከማኦም ተለኺፈ ነይረ። ከምቲ ናትኩም ትሪትመንት ኣይረኸብኩን፣ ግን ኣጋጣሚ ኮይኑ ሪካቨር ገይረ ሓውየ ኣለኹ። ሕጂ ነዚ ንምግላጽ ኢና ተራኺብና ዘለና። ከመይ ነይሩ ካብ ኣተኣታትዋኹም ጀሚሩ እቲ መንግስቲ ዝገበረልኩም ክንክንን እቲ ናይ ምውሻብ ግዜ ዝነበረ ኣተሓሕዛን ከመይ ነይሩ? እስከ ብዓረቦ ክጅምር። ዌል፣ ኦኬ። ምናልባት ይሕጸር ሕጸር ከብለልካ፣ ናይ መጀመርያ ኢንተርቪወይ ንዓይ፣ ስለዚ ቁሩብ ክትዕገሰኒ ኢኻ ማለት እዩ። እቲ ምውሻብ ከምቲ ዝበልካዮ መቸም ኣብ ኤርትራ ዝተገበረልና ብቓል እውን ክትገልጾስ ኣይትኽእልን ኢኻ ክብለካ ስኽእል እየ ማለት እዩ። እዚ ሕጂ ከጋንኖ ገለ ኢለ ዘይኮንኩ፣ ምስቲ ዓቕሚ ናይ ውሽጢ ሃገር ዘለና ርኢኻ፣ ምስቲ ኩሉ ኩነታት ርኢኻ፣ ናይ ዓለማት እውን ከመይ ከም ዝነበረ ባዕልኹም እውን ስለ ዝረኣኹሞ፣ ኣብዚ ዝተገበረልና ሓልዮት ብሓጺሩ ሲ ካብ ትጽቢትና ንላዕሊ እዩ ብሓጺሩ። ኣብቲ ዝነበረ ሆቴላት፣ እቲ ዝመጻና ዝነበረ ኣመጋግባ፣ በቶም ዶክተራት ዝግበረልና ዝነበረ ትሪትመንት ኩሉ ብምሉኡ፣ ምክንያቱ ንሕና ብክልተ ሳይድ ርኢናዮ እንዲና፣ ብደገ መጺና እንታይ ከም ዘሎ እውን ስለ እንፈልጥ፣ ኣብዚ ምናልባት ሓቂ ዘረባ ብወገነይ ከምኡ ኣይተጸበኽዎን። ዓቕምና እውን ኣይኮነን ዝብል ይግምት ነይሩኒ። ግን መንግስቲ ይኹን እቲ ህዝቢ በቲ ዝገብሮ ዘሎ ጻዕሪ፣ መቸም ኣነ ከመስግኖ ጥራይ እየ ዝኽእል ማለት እዩ። እቲ ብቓላት እውን ብዙሕ ክገልጸልካ ኣይክእልን እየ። ንግዚኡ ግን ሕጽር ኣቢለ ከብላ ድሕር ኮይነ፣ ብጣዕሚ ጽቡቕ እዩ ነይሩ ማለት እዩ። እቲ ውጽኢት ሲ ስቕ ኢሉ ዝተረኽበ ኣይኮነን ማለት እዩ። እዚ ሕጂ በጺሕናዮ ዘለና ናብ ናይ ጥዕና ደረጃ ሲ ስቕ ኢሉ ብዕድል ዝመጸ ኣይኮነን። ኦፍ ኮርስ ልዕሊ ኩሉ እግዚኣብሔር እንድዩ። ኣብ ትሕቲ እግዚኣብሔር ኮይኑ ኸዓ እቲ መንግስቲ ብዝከኣሎ መጠን ሰሪሑ፣ ካብ ዓቕሙ ንላዕሊ ሰሪሑ፣ ኣቢሉ ጽዒሩ፣ ክምክቶ ኣለኒ ኢሉ እውን ዳርጋ መኪትዎ እዩ። ንዓና ሕጂ ክሳብ ሕጂ እውን ብዙሕ ኢና ንዛረበሉ፣ እቶም ግሩፓት ገለመለ ክንደዋወል እንከለና፣ ብጣዕሚ ተኣምር እዩ። ንዓና ክሳብ ሕጂ ሲ ተኣምር እዩ፣ ምስቲ ናይ ካልእ ዓለም ኣረኣእያኻ ክብለካ ክእል እየ ማለት እዩ። ጽቡቕ ሙሴ። ያዕቆብ ተወሳኺ ተለካ? እወ። መጀመርያ ነዚ ዝሃብካና ዕድል እንዳመስገንኩ ሶል፣ ቀጺለ ክብሎ ዝደሊ፣ ብዕለት 21 ወርሒ 3 ናብ ኤርፖርት ምስ ኣተና፣ ሓደ ካባና ቁሩብተይ ምስ ጠርጠርዎ፣ ዳሕራይ ብድሕሪኡ ንኹልና ጸዊዖም ኣብቲ መወሸቢ ቦታ እዮም ወሲዶምና ማለት እዩ። ሕጂ ኣብኡ ዝተገብረልና ክንክን ከምዚ ሙሴ ዓረቦ ዝገለጾ፣ ብኣካል ክትገልጾ፣ ብቓላት ክትገልጾ ብጣዕሚ ከቢድ እዩ። ግን እቲ ሓደ መንግስቲ ሲ ኣብ ግዜ ራህዋ ቀረጽ ክእክብ ድጎይ መንግስቲ፣ ኣብዚ ኣብ ምዕራባዊ ዓለም እቶም ሃብታማት ንብሎም ማለት እዩ፣ ቀረጽ ክእክቡ ዝጓየዩ፣ ኣብ ግዜ ጸገሞም ግን እንታይ ኣጓኒፍዎ ነቲ ህዝቢ ርኢኻ ኢኻ፣ ምስ ኩሉ ሃብቶምን ምስ ኩሉ ስልጣኔኦምን ሲ ነቲ ህዝቢ ቀረጽ ክእክቡ፣ ንዓ ክፈል ክብልዎ ጸኒሖም፣ ኣብ ግዜ ጸገሙ ግን ቁሊሕ ኣይበልዎን። መንግስትና ኸኣኒ ከምኡ ደይኮነ፣ በንጻሩ ሲ ልክዕ ኣብታ TMT ወይ ኣብቲ ካልእ ሆቴላት ኩልና ደኣተና ማለት እዩ። ኩሉ መግብና ካብ ቁርሲ፣ ምሳሕ፣ ድራር ጀሚርካ ሰለስተ ግዜ እቲ ዝመጸና ዝነበረ መግቢ ከማን ኩሉ ብውዑይ እዩ። ኖን ከምዚ ሓንሳብ ንግሆ ሰለስተ መግቢ ኣምጺኻ፣ እዚ ንቁርስኹም እዩ፣ እዚ ንምሳሕኹም እዩ፣ እዚ ንድራርኩም እዩ ዘይኮነሲ፣ እቲ ንግሆ ቁርሲ ብውዑዩ ፋዱስ፣ ብውዑዩ ምሸት፣ ብውዑዩ ኩሉ። ምስኡ ኸኣ ንግሆን ምሸትን ከኣኒ ጽማቕ እንዳምጹ፣ ዝተፈላለየ ዓይነት ጽማቕ፣ ፍሩታታት እንዳምጹ። ሕጂ ሲ እንታይ ኢኻ ትርኢ? እዚ መንግስቲ ክበሃል ከሎ ናይ ህዝቢ መንግስቲ ከምዚ ዓይነት መንግስቲ እዩ። ነቲ ህዝቢ ኣብ ግዜ ጸበቡን ኣብ ግዜ ጸገሙን ሲ ኣለኹልካ ክትብሎ ከለኻ እዩ። ሕጂ መንግስትና ዝገበሮ መቸም እሞ ኸኣ ምስዚ ኩሉ ጸገማቱን ምስዚ ኩሉ ሕጽረታትን ከምዚ ዓይነት ክንክን ክገብር ከሎ ሲ ናይ ብሓቂ፣ ናይ ብሓቂ መግለጺ ኢኻ ትስእነሉ። ብዓቢኡ ኸኣ ከም ዓረቡ ዝበሎ ኣብ ትሕቲ ኣምላኽ ክሰርሕ ከሎ ሲ ኣብ ሰባት ሓዲሩ እንዲ ኣብ መንግስትና ሓዲሩ ከኣኒ ንሕና እቶም ነርሳትና ልክዕ ከምዚ ናብ ህጁም ድኣቱ ተጋዳላይ ነብሱ ድስውእ፣ እቶም ነርሳትና እውን ናይ ብሓቂ ህይወቶም ሰዊኦም ናባና ክመጹ ከለዉ ሲ ኮሮና ይቐዝፍ ኣሎ እዩ ድበሃል። ነቲ ድቐዝፍ ዘሎ ሕማም ንዓና ንኽሕክሙ ሲ ናብኡ እዮም ድኣትዉ ነይሮም ምሳና ማለት እዩ። ከምኡ ገይሮም መዓልታዊ መጺኦም እንዳ ከመይ ኣለኹም እንዳበሉ፣ መጀመርያ ክንኣቱ ከለና ናብቲ መወሸቢ ቦታ ደምናን ናይ ካብ ምራቕናን ኩሉ ሳምፕል ወሲዶም፣ ነቲ ንኮሮና ጥራይ ዘይኮነስ ዋላ ካልእ ሕማም እውን እንተለና ከምዝን ከምዝን ኣለኩም፣ እዚ ከኣኒ ፈውስዎ ኢሎም ከኣ ከኒናን ካልእን እንዳሃቡ ማለት እዩ። ብድሕሪ እዚ ኩሉ ድሕሪ ወርሕን ገለን ኩልና ተሓኪምና ምስ ወጻና ማለት እዩ፣ ኣብ ገዛና ምስ ከድና ኸኣ ነንዞባታተን ቴሌፎንና ሂቦም ብዞባታት፣ ኢቨን ክሳብ ሕጂ ወጺና፣ ዓረባ ካብ ድወጽእ ሰለስተ ሰሙን፣ ኣነ ካብ ድወጽእ ክልተ ሰሙን ገይረ ኣለኹ። ብተኸታታሊ ኣብ ሰሙን ሰለስተ ግዜ እንዳደወሉ ከመይ ኣሎ ኩነታት ጥዕናኹም እንዳበሉ ከማን ይሓቱና ነይሮም። ሕጂ ሲ መንግስቲስ ኣሐኪሙ ገዛኻ ሰደካ፣ ገዛኻ ምስ ሰደድካ ኸኣ ናትካ ጉዳይ እዩ። ግን ገዛኻ ምስ ወጻእካ ኸኣ ደደዊሉ ከመይ ኣሎ ጥዕናኻ ኢሉ ዝሓትት መንግስቲ ሲ እንድዒ። ኣነ ናይ ብሓቂ ከምዚ ፕሮፓጋንዳ ገለ ዘይኮነስ እቲ ዝረኣናዮ ኢና ንምስክር፣ እቲ ዝተገብረልና ኢና ንምስክር ዘለና። ስለዚ ሲ ንሕና ሳላ መንግስትና ናይ ብሓቂ ዝገበረልና ክንክን ጥዕናና ምሉእ ኮይኑ ወጺኡ። ከም ዝረኣኹሞ ከኣ እቶም ኩልና ተወሺብና ዝነበርናን እቶም ኮሮና ኣለኩም ተባሂልና ዝነበርናን ወጺና፣ ኣብ ትሕቲ እግዚኣብሔር ኣምላኽ ሳላ መንግስትና ኤርትራ ከኣኒ ኮሮና ነጻ ሃገር ኮይና ትርከብ ኣላ ማለት እዩ። ሶሪ ምስ በልካ ሽመይ ኣዘኪርካኒ፣ ንዓይ እውን እሞ ንሰማዕቲ እስትንፋስ ፈሪድኩም ኣለኹም። ንሰማዕቲ ገና ኣነ ሓደ ካብ ተወደአ ከም ዝተዋሃሃሉ ግን ስታጓይ ሶል ኦፍ ላይፍ እዩ ናይ ኦንላይን ሽመይ። ካብ ሽመይ ንላዕሊ ብሶል ኦፍ ላይፍ እዩ ሰብ ዝፈልጠኒ። ኣብ ኤርትራያን ስሚት ወርልድዋይድ EPLF1 ከዓ ይነጥፍ። ናይ መንእሰያት ህዝባዊ ግንባር ኣብ መላእ ሓድነት ኤርትራውያን ኣብ መላእ ዓለም ማለት እዩ ትግርኛ ከም ኣቦ ወንበር ኮይነ ከዓ ይሰርሕ። ሕጂ ንኾሚ እቲ ኣጋጣሚ ረኺበኩም ዘለኹ፣ ከም ዝበልካዮ ከዓ ብጣዕሚ ጽቡቕ ነይሩ። ኣትየ ሆቴል ከለኹም እውን ድውለልኩም ነይረ፣ ንክልቴኹም ረክብ ነይረ፣ ካልኦት ረክብ ነይረ። እቲ ሓዛኹም ኮሚ ነይሩ። ከክፍልኹም ዋላ ቴሌቪዥን ከይተሓዋወሱ ከማን ኣብ ክፍልኹም ቴሌቪዥንኩም፣ ገዛኹም ብስነ ስርዓት ዝሰርሕ ከክፍልኹም ተዓጺኹም ክትበልዑ ዝጸናሕካ መግቢ ኣብ ሰለስተ እዋን ምዃኑ ጽባሒቱ እንታይ ትመረጽ እንዳበልኩ ብዙር እዋን ዲዛይን ኣምጺእልኩም ነይሮም። እዚ ሕጂ እቲ መንግስቲ ዝገበሮ ወጻኢታት፣ ዝገበሮ ሓይልትን ኣተሓሕዛን ኣብ ዝኾነ ጫፍ ናይ ዓለም ኣይተራእየን ማለት እዩ። ዋላ ኣብተን ዓበይቲ ሃገራት ጀሚርካ። እዚ ሕጂ እቲ መንግስቲ እቲ ለበድኡ ብግምት ብንቕሓት ስለ ዝሓዞ ኣብ ብዙሓት ከይበጽሕ ንዓኹም ወሺቡ ኣብ ብዙሓት ከይተጣብዐ ከሎ ዝገበሮ ጻዕሪ ናይ ብሓቂ ዝነኣድ እዩ። ስለ ዝኾነ ከኣ ነለት ሕጂ ኮሮና ፍሪ ኮይና ዓድና፣ ካብ ኩለን ዓድታት ከም መምህርቲ ትጥቀስ ኣላ። ሕጂ ብደይ ቢሆን ተማኽልና እዘን ኩለን ዓድታት ኤርትራ ናይ ዓለም መምህር ክትኮን ኣለዋ፣ ንኣፍሪቃ መምህር ኮይና ኣላ ኢለን ክጥቐሳ ከለዋ ብዓብዩ ከኣ WHO ዝገበሮ መግለጺ፣ ጸባ ዝሰቲ መቸም ሓንቲ ዓዲ ከመይ ኢሉ ዓድኻ ክገልጸልካ ከሎ። ሶ ንስኹም ጥራሕ ኣይነበርኩምን፣ 39 ከም ዝተለኸፍኩም ተባሂልኩም ደኣ ተታሒዝኩም እምበር፣ ዝተወሸበ ሰብ ብዙሕ ነይሩ፣ ክሳብ 3000 ዝኸውን ሰብ በብእዋኑ ደኣ ኣተወ። እሞ ንዑ ኸዓ ኩሉ ወጻኢታት ተሸፊኑ መንግስቲ ኣብ ብዙሓት ነቑጣታት ወሺቡ ክከናኸኖ እዩ ጸኒሑ። ዳርጋ መብዛሕትኦም ወጺኦም እዮም። እቶም ተለኺፍኩም ዝነበርኩም 39 ከኣ ብነጻ ኩላትኩም ተፋኒኹም ንሰምዕ ኣለና። Which is good ማለት እዩ። ሕጂ ምስቲ ኣብ ለንደን ዝነበርካዮ ያዕቆብ፣ ምስቲ ዝረኣኻዮ ሰብ፣ ብዙሕ ሰብ ሕጂ ካብ ለንደን ብዙሕ ቀዚፉ ኣሎ። ካብ ዩናይትድ ኪንግዶም ድሕሪ ጥልያን ዝጀመረ፣ ሕጂ ዝበዝሐ ቁጽሪ ኮይኑ ዘሎ ኣብ ኣሜሪካ ተሰሪዓ ኣላ ማለት እዩ። ሕጂ ምስ ናይ ዓድና ኣተሓሕዛ ዝነበረ ክትገልጽ ያዕቆብ። እወ፣ ሕጂ እቲ ኣብ ዓድና ዝነበረ ኣተሓሕዛ ሲ ካብቲ ክስታይ እዚ ሕማም ሕጂ እንታይ እዩ እቲ ቀንዲ መድሃኒት የብሉን እንድዩ፣ ሞራላዊ ሓገዝ እዩ ነዚ ሕማም እዚ ደሕዊ። ሕጂ እቲ ኣብ ምዕራባዊ ዓለም ንሪኦ ዘለና፣ እንተ ሓሚምካ ኣብ ገዛኻ ኮፍ በል ኣይትምጻእ፣ ምስ ሞትካ ግን ሬሳኻ ክንወስድ ክንመጽእ ኢና እዩ። ኣባና ግን ነዚ ኣብኡ ንኸይበጽሕ እዩ እዚ ኩሉ መንግስቲ። ሕጂ ሓንቲ እታ ኣገዳሲት ክገልጸልካ ዝደሊ ብዛዕባ ናይታ መግቢ። ሕጂ ናትካ እቲ ናይ ሕማም ምክልኻል ዓቕሚ ኣገዳሲ እንድዩ። ሕጂ ንዕኡ ንኸተማዕብል ከኣ ቀንዲ ወሳኒ መግቢ እዩ። ሕጂ ኣብታ ናይ መግቢ ዘይገለጽኩልካ ከይረሳዕኳ ከለኹ፣ ኣብ ሳልስቲ ሳልስቲ ፎርም ትመጸና ነይራ እያ። ሕጂ እታ ፎርም እንታይ እያ ትብል? ሎም መዓልቲ ንጽባሕ ድኸውን ቁርሲ፣ ምሳሕ፣ ድራር፣ ንድሕሪ ጽባሕ ንሳልስቲ ማለት እዩ። ሰለስተ መዓልቲ ቁርስኻ፣ ምሳሕካ፣ ድራርካ ትመርጽ። ኣብታ ሳልስቲ ሰን ምስ ተወድኣ ከኣኒ እታ ፎርም ከኣ ትመጽእ። እንታይ ትደሊ እዩ? ኖን እዚ እንኩም ኢልካ ደይኮነሲ እንታይ እዩ እቲ ድልየትካ፣ እቲ መግቢ ትደልዮ እንዳበልካ እዩ ድመጽእ ነይሩ። ሕጂ እቲ ተሓሕዛ ከኣኒ እቲ በዓል TMT ዋላ እቲ ካልእ ዝነበረ ሆቴላት ኣብ መደቀሲኻ እዩ፣ ሻወር ድዩ ዋላ ኩሉ መግቢ ብማዩ ብዝኾነ ነገርሲ ሞራል ዝነበረ ካልእ፣ ዳሕራይ ኣብቲ ናይ ቀንዲ ናይ ቪላጆ ዝኣተናሉ ማለት እዩ። ኣብኡ ኸዓ ዓብዪ ጽሩይ ሆቴል፣ ሆስፒታል እዩ። ኣብኡ እውን ዓብዪ ኣዳራሽ ኣለዎ፣ ናይ ኩልና ኮፍ መበሊ፣ ተፋናቲትና ኮፍ ንብለሉ። ኣብኡ ኩሉ ብሞራልን ብዝኾነ ነገር እንዳተሓጋገዝና ነንሕድና ስፖርት እንዳገበርና፣ ጸሎትና እንዳገበርና፣ ኮፍ ኢልና ነንሕድና ሞራል እንዳተዋሃብና፣ እዚ ሕማም እዚ ሲ ናይ ብሓቂ ከምቲ ኣብ ዓለማት ዝቐዝፍ ዘሎ፣ ኣብዚ ሃገር እዚ ግን ብሞራል ናይ ነንሕድሕድናን ብዓቢኡ ኸዓ ብሞራል ናይ መንግስትናን ናይ ህዝቢ ኸ፣ እዚ ህዝቢ መን ከምዚ ህዝቢ ኣብ ዓለም ንርኢ ኣለና፣ ደሞዝኩም ከምዚ ክትክፈሉ ኢኹም፣ ናይ ገዛ ክራይኩም ከምዚ ገዲፍናልኩም ኣለና፣ ስራሕ ጠጠው በሉ እሞ ከምዚ ገንዘብ ክንሽፍነልኩም ኢና እዩ። ኣብ ኤርትራ ግን ካብታ ደይብሉ ሰልዲ እንዳወፈየ ኣብ ደገ ንሪኦ ዘለና ህዝቢ ከኣኒ ዘለዎ ነነጊፉ ንህዝቡን ንሃገሩን ዝገብሮ ዘሎ ኣስተዋፅኦ መቸም መን ከምዚ ህዝቢ ደብል፣ ኤርትራዊ ሲ ኣብ ዝኾነ ነገር ብኹናት መካቲ ብሕማም እውን መኪቱ ሲ እቲ ኣብ ደገ ዝገብሮ ነበረ ኣስተዋፅኦን ኣበርክቶን ከኣኒ ንዓና ከዓ ዓቢ ፍናን ኮይንና ማለት እዩ። ናቱ ሞራል ሽዑ ንዓና ብድድ ኣቢሉ ሳተስቲእና ክብል ይኽእል ብሓፈሽኡ። እወ፣ ኣነ እውን ናብኡ ሓሲበ ነይረ። ናብቲ ህዝቢ መጀመርያ ኣብ ደገ ክትርእዩና ከለኹም፣ እቲ 70% ኣብዚ ህዝቢ ኢና ርኢና ኣብ ቴሌቪዥን ርኢኹም ኣለኹም። መግቢ እኳ ኣይኮንሲ 70% ከይትሸኣል ክጻፍዑ ኢሎም ነይሮም ማለት እዩ። ኣብ ዓድና ግን እዚ ዝኾነ ህዝቢ፣ እዚ ግበር ዝበልካዮ ዝገብር ህዝቢ፣ ግበር ከይተባህለ ክሰርሕ ዝኽእል ህዝቢ፣ ዘኹርዕ ህዝቢ እዩ ዘለና። ኣብቲ ግዜ ናይ ምውሻብ ዋላ ሓንቲ ምንቅስቃሳት ኣይረኣናን። ድሕሪ ኣብ ህንዲ ብሽላዕ ክመርስዎም ርኢና፣ ክውሸቡ ተብሎም ፈቲሾም ስለ ዝወፁ፣ ብበትሪ እንዳቆሽመሩ ኮምፖላይስ ናብ ገዝኦም ክመልስዎም ርኢና። ኣብ ዓድና እዚ ከምዚ ትርእዮታት የለን። ህዝቢ እውን ሓደ ብንቕሓት ስለ ዝሓዞ፣ ግበር ከይተባህለ ዝገብር ህዝቢ ስለ ዝኾነ፣ እቲ እንታይ እቲ ለበዳ ናብ ብዙሓት ክሓልፍ ኣይከኣለን። ኣብ ገዝኡ ሰዓት ክሳብ ሕጂ እዩ ዘሎ። ሕጂ ኣነ እዛ ዘለዋ ከተማ ዳርጋ ሰለስተ ወርሒ ቀሪቡ ኣሎ። ኩሉ ስራሕ ኣቢልና፣ ጠጠው ኣቢልና ኮፍ ካብ ንብል። ግን ከተማ ተደኣ ርኢኻ ሕጂ ኣነ በዚ ባልኮኒ ክርኢ ከለኹ ብዙሕ ሰብ እዩ ዝወፅእ። ዝዝውር፣ ብእግሩ ዝኸይድ፣ ፈፂሙ ጠጠው ዝብል ሰብ የለን። ኣብ ዓድና ግን ከምኡ ገይሩ ተዳፊኡ ዝወፅእ፣ ሕጊ ጥሒሱ ዝኸይድ ሰብ የለን። እቲ ህዝቢ እውን ሓደ ክምስገን ዘለዎ እዩ። ከምቲ ዝበልካ እቲ ወፈያታት፣ ኣብ ደገ ዘሎ እኳስ ደሓን፣ እቲ ኣብ ውሽጢ ዘሎ ክሕገዝ ዝግብኦ ካብታ ዘይብሉ መቒሉ ክህብ ከሎ ከዓ ናይ ብሓቂ ተባቢዑ ነይሩ። ከም ምጅማር ንሕና ኢና ጀሚርናዮ። ኣብቲ ወፈያ እዚ ናይ ደገ እውን ኣብዛ ዝበልኳ ያዕቆብ ከም ትፈልጥ ኣብታ ናትና ሩም ኢና ጀሚርናዮ ከም ምጅማር። ብውሑድ ዓቕሚ እዩ ነይሩ። ክሳብ 54፣ 55,000 ዶላር ዝበጽሕ ኢና ማለት እዩ። ድሓር ነዚ ዝተዓዘቡ ኩሎም ኮሚኒቲታትን ማሕበረሰብ ናይ ኣብ ደገ ዘሎ ኤምባሲታትን ስለተኸተልዎ ከዓ ብላይፍ ስቴት ንሕና እውን ሓጊዝና እዮም። ብዙሕ ሰብ ወፍዩ፣ ንዓና ብዙሓት ተኣቢዖምና፣ ኩላትና ንኣቑሑት ሚትና ዝያዳ ወሲኽና ማለት እዩ። ዳርጋ ጽቡቕ ገንዘብ ተኣኪቡ ኣሎ። ሕጂ እቲ ውሽጢ ዘሎ ሰብ ከኣ ከምኡ ገይሩ ከዋጽእ ክትሪኦ ከለኻ፣ እታ ባርሲ ክሕገዝ ዝግብኦ ሲ ተመሊሱ ክሕግዝ ክትሪኦ ከለኻ ከምኡ እዩ። እስከ ዓረቡ ምስ ናይ ለንደን ትፈልጦ ህዝብን ምስ ናይ ዓድናን ኣወዳዲርካ እንታይ ትብል? ወል፣ ኣነ እውን ልክዕ ከምዚ ኣክቹዋሊ ያዕቆብ ኩሉ ገሊጽዎ እንድዩ። ናተይሲ ዋላ ብዙሕ ሕልፍ ዝበለ ካብቲ ናይ ያዕቆብ እውን የብለይን። ግን ምናልባት ንእሽተይ ክብላ እደሊ፣ ካብ ያዕቆብ ንላዕሊ ዝያዳ ኣነ ሓሚመ ነይረ እንዲ፣ ምናልባት ነቲ ሕማም ዝያዳ ኣነ ከብላ ክእል እየ ማለት እየ። ኣብቲ ዝነበረኒ፣ ማለት ኣብቲ ምስጋናይሲ ዝያዳ ኣነ ከመስግን ይደሊ ማለት እየ። ምኽንያቱ ኣነ ኣብቲ TMT ከለኹ እያ ጀሚራትኒ። ኣክቹዋሊ እኳ ኣነ ካልእ መሲሉኒ ነይሩ፣ ናብኡ እውን ኣይሃብክዎን ነይረ። ግን ካብኡ ኣምቡላንስ ጸዊዐ ማለት እዩ። መጺኦም ዶክተራት ቸክ ገይሮም ገለመለ። ቁሩብ ጥርጣረ ስለ ዘለዎም፣ እቲ ደሐጉሰካ ሕጂ ኣብ ሃገርካ ስለ ዘለኻ፣ ምናልባት ኣብ በዓል ዓዲ እንግሊዝ ገለመለ ኣብቲ ንሪኦ ዘለና ሲ ሓሚምካ ክትመውት ምስ ደለኻ ገለመለ እዮም ንሆስፒታል ዝወስዱኻ። ኣነ ግን ኦፍ ኮርስ እቲ ሓይለ እውን ቁሩብ ደኺሙ ስለ ዝነበረ መጺኦም ምስ ረኣዩኒ፣ ኖ፣ ኖ፣ ካብ ኣብዚ ተጠራጢርና ንገድፈካ፣ ሒዝናካ ምሳና ክንከይድ ኣለና ኢሎም እዮም ናብቲ ሆስፒታል ወሲዶምኒ፣ ገና ከይተረጋገጽኩ ከለኹ ማለት እዩ። ናብ ወሲዶም ከኣ ኢንፊዥን ሂቦምኒ፣ እቲ ዝድለ ፕሮባብሊ ናይ ኪድኒ፣ ናይ ኩሊት፣ ናይ ካልእ ካልእ ጸገማት ምናልባት ከየብል ኢሎም፣ እቲ ክግበር ዘለዎ ትሪትመንት ንክልተ መዓልቲ ገይሮምለይ። ብድሕሪ ኣነ ኣክቹዋሊ ቸክ ተገይረ፣ ገለገሊኦም ካብ ሆቴል እዮም ተቢሎም ኣቢሎም፣ ኣነ ግን ኣብቲ ሆስፒታል ከለኹ እየ ቸክ ገይሮም፣ ከም ዘለኒ ፈሊጦም፣ ኣብኡ ዝያዳ ምስቲ ዝነበረኒ ጸገም እውን ዝያዳ ትሪት እንዳገበሩ፣ እቲ ደኺመዮ ዝነበርኩ ሓይሊ ናብቲ ዝንበር ክመልስዎ ክኢሎም ማለት እዩ። ስለዚ እዚ ኸኣ ዝረኸብክዎ፣ ዋላ ብገዛ ኹን፣ ዋላ ብገዛውተይ ይኹን፣ ዋላ ብዝፈልጠኒ ዝማድ ይኹን፣ እንቋዕ ኣብ ኤርትራ ከድካ እየ ዝበሃል ማለት እዩ። ኣነ ሕጂ እዛ ዝሓመምክዋ ሕማም ምናልባት ኣብ ዓዲ እንግሊዝ ነይራ ተትኸውን፣ ኩሉ ናይ እዝግሄር ጉዳይ ብኢድ እዝግሄር እንድዩ። ግን ኣብ ትሕቲ እዝግሄር ከኣ ሰብ የድልየካ ስለ ዝኾነ፣ ስለዚ እቲ መንግስቲ ዝገበረልና ዓቢ ተድባል ልዕለይ ከመስግኖ ዝኽእል ኣሎ ኢለ ይኣምን እየ። ሕጂ እዚ ንዓኻ ክብለካ ኢለ ዘይኮንኩስ፣ ካብ ብልበይ ዝብሎ እየ። ዋላ ነቶም ምሳይ ሓሚሞም ኣትዮም ዝነበሩ እውን ኩሉ ሻዕ ከምኡ እየ ዝብሎም ማለት እዩ። ልዕለይ ከመስግኖ ዝኽእል ነዚ መንግስትን ነዚ ህዝብን የለን ማለት እዩ። ኣብዛ ሰዓት እዚኣ ኸኣ፣ ከምቲ ዝበልካዮ፣ ሎሚ ዓለም ኣብ ሽግርን ገለን ኮላ፣ ዋላ እቲ ህዝቢ ኤርትራ ልዕሊ ዝኾነ ሰዓት፣ ኣነ ሕጂ ኤርትራውነተይ ዝያዳ እንደ ዝኾርዕ ኩሉ ሻዕ፣ ግን ዝያዳ ደኹርዓንስ ኣብዚ ግዜ ሽግር እዚ ሰብ ኣብ ስራሕ ዓቕሚ የብሉ፣ ኣብ ውሽጢ ሃገር ይኹን ዋላ ኣብ ደገ ደሎ፣ ዋላ መንግስቲ እውን ይኹን ዝኣቱ እቶት ዘይብሉ፣ ካብታ ዘላቶ ንገዛ ርእሱ፣ ምኽንያቱ እቲ ናይ ስደት ናብራ ፈልጦ እንዲ ኣነ፣ ተሸጊሩ ክንሱ፣ ዘለዎ ዘይብሉ ክንሱ፣ ሃገረይ ከድሕን፣ ሃገረይ ከብል ኢሉ፣ ልክዕ ከምቲ ትማሊ ንሃገር ኢሎም ዝሓለፉልና ክንሓልፍ ኣለና ኢሉ ማለት እዩ። ኢኮኖሚካሊ ማለት እዩ፣ እዚ ናይ ኢኮኖሚ ሕቶ እንዲ። እዚ ኩሉ ዝገበሮ፣ ኣነሲ ካልኣይ ግዜ ካብዛ ዓለም ተፈልየ እንተዝምለስሲ፣ ብጀካ ኤርትራውስ ካልእ ኮይነ ክፍጠር ከም ዘይደሊ ገይሩ ኣብ ውሽጠይ ስምዒት ሓዲሩኒ ኣሎ ማለት እዩ። ስለዚ እዚ ሕጂ ንዓይ፣ ከምዚ ዝብለካ ዘለኹ፣ ኣይ ዊሽ ዝዓበየ ቃላትን ወርድን ህልወኒ ነቲ ህዝቢ ኤርትራ ማለት እዩ። ነቲ ህዝቢ ኤርትራ ሲ፣ ብሓጺሩ ንኹሉ መንግስትን ህዝቢ ኤርትራን ሲ ንዓይ ከም ዓረቦ ሲ ትእውደኒ ኢኻ እየ ዝብሎ ኣነ። ማሲ ብገንዘብ ከፊለ ክውድኦ ዝኽእል ዕዳ ኣይኮነን እቲ ዘለኒ፣ ግን ናይ ምስጋና ዕዳ ግን ህይወተይ ክሳብ ዘላ ናይ ምስጋና ዕዳ ኣለኒ ይብል ማለት እዩ እሞ፣ ስለዚ እቲ ዝተገበረልና ኣብቲ ውሽጢ እውን ከምቲ ያዕቆብ ገሊጹልካ እዩ ኩሉ፣ ንሕና ሲ፣ እቲ መንግስቲ ዲፍረንት ኣፕሮች እዩ ወሲዱ። እቲ ሕማም መድሃኒት የብሉን። እቲ ሓንቲ ዝበሎና እንታይ እያ? ክትበልዑ ኣለኩም፣ ክትሰትዩ ኣለኩም፣ ኤክሰርሳይዝ ክትገብሩ ኣለኩም፣ ሞራሊ ኣክቲቫት ክትኮኑ ኣለኩም ብዝብል እንተድባል ምስ ተገበረና፣ ንሕና እውን ኣብቲ ውሽጥና ኣይሓመቕናን። እቶም ኩልና ኣሕዋት ኣብኡ ዝነበርና በቲ ዝግበረልና ዝነበረ ምግቢ ግደፎ፣ ብሓጺሩ ክንዛረብ ኣይንኽእልን ኢና። ኣብ ስደት ከድና እውን በሊዕና ኣይንፈልጥን ኢና። ዋላ ሕጂ ንገዛና ወጺና እውን ኣይበላዕናያን ኣለና። ሕጂ በኻ ጸኒሕና ነርና ኢና ንብል ዘለና። ኣክቹዋሊ፣ ምሻሎ፣ ብዙሕ ዋላ በዓል ያዕቆብ ሰሚዖሞ ዘይፈልጡ ላፒዝማ ገለመለ ኣኪላ። እሞ ስለዚ ሲ፣ ገዛ፣ ቪላ ገዛ እዩ ዝመስሎ ነይሩ ያዕቆብ፣ ግን ብልዕ ምዃኑ ኣሪኦምና ኣለዉ ማለት እዩ። ስለዚ ከምኡ ክብለካ ክእል፣ ሕጂ ብሰሓቕ ኮይኑ ኣሎ ማለት እዩ። እቲ ስራሕ ግን ብህዝብን መንግስትን ተሰሪሑ ክብለካ ክእል እየ፣ ብዘይ ምግናን ማለት እዩ። እንተዘየውሒድናሉስ ኣይነብዝሓሉን ኢና። እወ፣ ዓረቦ፣ ሓደ ዕድል ኢኹም ጌርኩም፣ ከም ዝበልካዮ ዋላ ናይ እግዚኣብሔር ዝኾነ ሲ ኣብ ስደት ጌርካ፣ ነብስኻ ክትሕግዝ ከለኻ፣ ሓጋዚ ክትረክብ ከለኻ ዝያዳ፣ ከምዚ ዘለኹም ሕጂ ብሰሓቕ ንገልጾ ኣለና ማለት እዩ። ኣብ ለንደን ተትኸውን ኔርካ፣ እዛ ኣይምረኸብካዮን ኔርካ፣ ዋላ ናይ እግዚኣብሔር ተኾነ ሲ፣ እግዚኣብሔር ስርሖም ክኸውን ይኽእል ናብ ዓድና ዝወሰደካ። ኤግዛክትሊ። ኣብ ለንደን ተትኸውን ዘሽግር ምገጠመካ ነይሩ ማለት እዩ። ትኽክል፣ ትኽክል፣ ትኽክል። ከምኡ ናና እኳ መጀመርያ እዚ ካብ ኖርወይ ዝኣተወ ሓውና ሓደ ምስ ተረኽበ ኣትሒዝና ኢና ሰዲድና፣ እዛ ኢና ሽዑ ብዛዕባኡ ክንዛረብን ብዛዕባኡ ክንሓስብን ብዛዕባኡ ከነዋፅእን ጀሚርና ማለት እዩ። ደሓር ክሳብ 39 ዝበፅሖም ከዓ ቁሩብ ጥቂስና ነይርና። ሕጂ ግን ከም ትሪኦ ዘለኻ ኣብቲ ዓዲ እውን ኣይተራእየን፣ ብጀካ እቶም ኣብ ደገ ዝነበርኩም ሓደ ክልተ ከዓ ፅቡቕ ዝምድና ዝነበሮም እቶም ኣተውቲ ድሕሪ ክሳብ መንደፈራተን ኢና ነይርና። ኩልኻትኩም ሓዊስኩም ምውፃእኩም ግን ሓደ ፅቡቕ ኣጋጣሚ እዩ። ማርያ እኮ ትማሊ ሰንበት 17 ኣስመራ ራንደም ቸክ ኣቢሎም ዳርጋ ብዙሕ ሰብ ዝንቀሳቐስ ፈፂሙ ኣይነበረን። ዋላ ሰዓት ድኹም ናይ ትማሊ ግን ዝያዳ ነይሩ። ሕጂ እቲ ህዝቢ ከመይ ርኢኻዮ? ኣብ ለንደን ተትኸውን እንታይ ምበልካ? ኮምፔር ኤንድ ኮንትራስት እናገበርካ ምስ ናይ ዩናይትድ ኪንግደም ህዝቢ ኣብ ዓድና እቲ ምንቅስቃስ ከመይ ተሓሪሙ ከም ዝወዓለ፣ ነቲ ስራሕ ከዓ ዕንቅፋት ከም ዘይኮኑ ነቲ ህዝቢ ንምግላፅ ከመይ ረኺብካዮ? እወ፣ እንታይ ድዩ ሶል፣ እንድሕር ርኢኻዮ ሲ፣ እቲ መንግስቲ ኣብዚ ኩሉ ወጅህ ክንገልጸልካ ዝጸናሕና እንድዩ። ግን ዝያዳ እቲ ናይ ኮሮና ሕማም ከዓ ኩልና ከም ንፈልጦ ወዲና ኢልና ዝውዳእ ጉዳይ ስለ ዘይኮነ፣ እቲ መንግስቲ ርኢኻ ነዚ ጉዳይ እዚ እውን ጌና ክንዘናጋዕ የብልናን። ኣብዚ በጺሕና ኢና፣ ኣብ ጽቡቕ ደረጃ በጺሕና ኢና እሞ፣ ስለዚ ካብዚ እኒአው ይኣክል ኢልካ ዝኽየድ እውን ስለ ዘይኮነ፣ ተወሳኺ ራንደም ቸክ እንዳተገብረ፣ ትማሊ ምናልባት ኣብ ዜና ተኸታቲልካዮ ክትከውን ትኽእል ኢኻ። ራንደም ቸክ እንዳተገብረ ኣብ ኩሉ እቲ ቦርደራትና ዝኾነ ዋላ ኣብዚ ኣብቲ ጻዕቂ ዘለዎ ቦታታት ዝብልዎ እሳቶም ባዕላቶም ራንደምሊ ቸክ ክገብሩ ኣለዉ። እዚ ከዓ ንምንታይ እዩ? ዝያዳ ንምትእምማን ማለት እዩ። ዝያዳ ሲ ነቲ ምትእምማን እዩ። ሕጂ ከምዚ ዝገብር መንግስቲ ከዓ ቀሊል ኣይኮነን። ንሕና ሕጂ ከምዚ ተጸበናዮን ክሳብ ክንድዚ ኤክስተንድ ከማን ሲ ንሕና ምስ ወዳእናስ ተወዲኡ ዝብል ግምት ነይሩና። ኣነ ሕጂ ብነብሰይ ግን ካብዚ ቀጺሉ ከማን ሲ ዝያዳ ነቲ ህዝቢ ሓልዮት ከም ዘለዎ መንግስቲ ኣብዚ ዘርእየካ ማለት እዩ። እምበር ንሪኦ ኣለና ናይ በዓል ዓዲ እንግሊዝ ከመይ ጌርካ ናብቲ ናይ ኢኮኖሚ ምምላስ፣ ሰብ ሙት ኣይሙት ብዘየገድስ ከመይ ጌርካ ክየድ ኣሎ። እሱ ኣነ ብዙሕ ምዕላል ኣየድልየኒ እዩ፣ ምሳኹም ስለ ዘሎ ማለት እዩ። መንግስትና ግን ሕልፍ ብዝበለ ኣብ ህዝቡ ተገዳስነት ስለ ዘለዎ፣ ጌና ስቲል ከማንሲ ክህልው ይኽእል እዩ ተባሂሉ ዝያዳ ይስራሓሉ ኣሎ። እዚ ኸዓ ብጣዕሚ ዘሐጉስ እዩ ማለት እዩ። ትማሊ ኣስመራ ከምቲ ዝረኣኻያ ዳርጋ ጸጥ ኢላ እያ ውዒላ። ዋላ ሕጂ እውን ከምኡ እዩ ዘሎ። ኣብቲ መንገድታት እቶም ናይ መሕለፊ ወረቐት ዘለዎም ሰባት ንስራሕ ዝኸዱ፣ ገለ ገለ ንሕክምና ዝኸዱ ሰባት ገለ እንተዘይኮይኖም ዳርጋ እቲ ዝበዝሕ ሰብ ኣብ ገገዝኡ እዩ ኮፍ ኢሉ ዘሎ ማለት እዩ። ከምኡ ኢሉ ከዓ ቅጽል ይመስለኒ ነዚ ሰሙን ሶል። ኣብዚኣ ወዲአ ኣለኹ ኣነ ማለት እዩ። እሞ ከም ዝሰምዖ ዘለና ብሕልፊ ኣብ ጥልያን ዝያዳ ዝገደደሉ ምኽንያት ዓበይቲ ስለ ዝተታሕዙ እዮም ክብል ሰማዕ ኣለና። ኣብ ጀርመን ከዓ እቶም ዝተታሕዙ ዝነበሩ መንእሰያት ስለ ዝኾኑ በዚ ሓሴና ክብሉ ሰማዕ ኣለና። እቲ ሕማም ንኩሉ ንሕስያ ዝገብር እውን ኣይኮነን። ንዓበይቲ ንዓሻ ይብል፣ ጸለምቲ ጸዓዳ ይብል፣ ንኩሉ ግዜ ንሕስያ ዝዓስል እዩ። ክንሰምዖ ከለና ግን ዝያዳ ነቲ ሕማም ዘጋድድ ኢሚዩን ሲስተም ናትና እንተ ደኣ ድኹም ጸኒሑ፣ ካልእ ተደራቢ ሕዱር ሕማም እንተለካ እውን መሊሱ የጋድዶ እሞ ዝያዳ ትውጻዕ ክበሃል ንሰምዕ ኣለና። ኣጋጣሚ ኮይኑ ግን ኣብዚ ጎረቤተይ ጓል 24 ዓመት መንእሰይ እውን ሓሊፋ ማለት እዩ፣ ኣይሪሽ። ስለዚ እቲ ምሳኹም ዝነበሩ ኣቦ፣ ሓደ ኣቦ ነይሮም፣ ናብ መሰል ወዲ 70 ገለን ዝኾኑ፣ ፍሉይ ተርእዮ ርኢኹም ዶ ኣብኡ? ምሳኹም ሓወይ ምውጻኦም ሓደ ዕዉት ስራሕን ንሶም ከዓ ዕድለኛ ብምዃኖም እዩ። ፍሉይ ተርእዮ ካብቶም መንእሰያት ርኢኹም ዶ? እወ፣ እቶም ዝበልካዮም ነይሮም እንዲዮም ምሳና 72፣ ንሶም እኳ 72 ዓመት ኢሎም ኣብኡ ጠጠው ኢሎም እምበር፣ ብዙሓት እውን ነይሮምና እዮም። ደቂ 65፣ ደቂ 60፣ ደቂ 64 ገለ መለ ሲ ሓደ ኣርባዕተ ድዮም ገለ ዝኾኑ እውን ሲ ነይሮምና እዮም። ሕጂ ናብቲ 70 ደኣ እሶም ቁሩብ ብዕድመ ናብኡ ስለ ዝኸዱ ናብኦም ጥራይ ከይዱ እምበር፣ ዳርጋ መንእሰያት ሲ ነበርና። ናብ 50 ገጽ ዝጽጋዕ ሰብ ብዙሕ ኣሎ። ሕጆም ዝብልካ ካብኡ ሓሊፉ ከማን ሲ ነብሰ ጾር ነይራ እያ ምሳና። ካብኡ ናብኡ ከማን ሲ ነብሰ ጾር ነይራ እያ። ሕጂ ዝግበረላ ዝነበረ ክንክን፣ እቲ ንዓኣ ዝግበር ነበረ ትሪትመንት ገለ መለ ክሳብ መጨረሻ ሲ ርኢናዮ ስለ ዝኾንና፣ ኣብ ነቶም ዕድመ ደህደፉ ጥራይ ዘይኮነስ ዋላ ነብሰ ጾር እውን ነይራ። እታ ነብሰ ጾር እውን ነጻ ኮይና ንገዛ ብሰላም ከም ትወጽእ ገይሮም ኣለዉ ማለት እዩ። ከም ዝበልካዮ፣ ስለዚ ሲ ብዕድመ ገለ ጥራይ ዘይኮነ ሲ ኣብቲ ዕድመ እውን እንታይ ዓይነት ምክንኻን ተገይሩልካ እዩ። ከም ዝበልካዮ፣ ኣነ ሕጂ ምስቲ ዝነበርኩዎ ኣነ ሲ ኣብሶሉትሊ ዳርጋ ኣብቲ ናይ ኮሮና ኣለካ ምስ በሉኒ ሲ ብዙሕ ክንክን ተገይሩለይ ኣብኡ ሪካቨር ገይረ ክብለካ ስኽእል እየ ብሓጺሩ ማለት እዩ። ምክንያቱ ብጣዕሚ ደኺመ ነይረ ክሳብ መጨረሻ ማለት እዩ። ስለዚ እቲ ክንክን እቲ እንተዘይግበረለይ ነይሩ፣ እቲ ሓልዮት እቲ እንተዘይግበረለይ ነይሩ ሲ ከምዚ ዝበልካዮ ሰርቫይቭ ምገበርካ ዶ ዋላ መንእሰይ ኮንካ እንተኢልካኒ ሲ ከምዛ ዝበልካዮ ኩሉ ናይ እግዚኣብሔር እንድዩ። ትሕቲ እግዚኣብሔር ግን ሕክምና ስለ ዘድልየካ እቲ ዝተረኽበ ኩሉ ሞራላዊ ይኹን፣ ዋላ እቲ ምግቢ ይኹን፣ ዋላ እቲ ኩሉ ነገር ዝተገብረ እሱ ንዓይ ሪካቨር ከም ዝገበረኒ እዩ ዝርዳእኒ። እሞ ስለዚ እቲ መንግስቲ ዝገበሮ እንታይ ድበሃል እሞ ምስቲ ኩሉ ዓቕምታትካ ሕሰቦ ሶል ቀሊል ኣይኮነን። ሃገርሲ እንታይ እያ ትገብር ጸኒሓ፣ እንታይ እያ ክትገብር ኣቢላ እሞ ኣብ ምንታይ ናይ ኢኮኖሚ ዓቕሚ እያ ጸኒሓ፣ ነዚ ኩሉ ቢላ ከዓ እዚ ክትገብር እያ ኢሉ ወላ ሓደ ዝገመታ እውን ወላ ሓደ ሰብ የለን። ዋላ እቲ ንሕና ንተኣማመነሉ ኢልና ንኣምን መንግስቲ ከማን ሓቂ ዘረባ ኣብዚ ክኽእሎ እዩ ዝብል ኣነ ከም ሙሴ ዓረቦ ብግምት ኣይነበረንን። ግን ነዚ ገይሩ ብምሕላፉ ሞገስ ዝሰማዓዮ እየ ዝብል ማለት እዩ። ያዕቆብ ተወሳኺ ከላትካ እዚኣ? እዎ ተወሳኺ፣ ኣነ እኳ ብዙሕ ኣይተሰነፍኩን። እታ ኮሮና ኣብ ዓረበ እየ ወሲደ። ንዑ ዝበለ ንዑ ክከናኸን ከሎ ክብል ኢና። Anyway፣ ብዝኾነ ግን ንዓይ ኣሕሊፍለይ ኣነ ከዓ ሓወየ ኣለይ መለይ እናበልኩ ኣፉ መንጊገ እናብላዕኹ ሓወየ። ብዝኾነ ግን ከም ዝበልኩ እዚ እቶም ብዓብዩ እቲ ዮስታይ እንዲ እቲ ናይ ሕክምና ጉዳይ ገለ ዘይኮነስ ሞራል እዩ እቲ ዝዓበየ ሞራል። ኣብኡ ምስ ኣተኻ ሞራል እንተረኺብካ ከምዚ ዓይነት ህዝብን ከምዚ ዓይነት መንግስትን እንተሒዝካ ነዛ ሕማም እዚኣ ነዚ ግዜ እዚ ትወፅኦ። ግን ናይ ኢሚን ሲስተም ወይ እዚ ናይ ጥዕና ናይ ምምካት ናይ ነብስኻ ገለ ዘይኮነስ እዞም ኩሎም ሕጂ ሞይቶም ዘለዉ ከባቢ ፍርቂ ሚልዮን በፂሑ ዘሎ ህዝቢ ሲ ናይ ኢሚን ሲስተም ዘይብሉ ኮይኑ ይኮነን። ገሊኡ ሞራል ስኢኑ ኣብ ገዝኡ ተዓፅዩ ዝሞተ ሰብ ኣሎ። ንሕና እውን ካብዞም ተወሺብና ዝነበርና ሲ በቲ መንግስቲ ዝገበረልና ክንክን እንተዘይግበር ነይሩ ክንደይ ሰብ ምስ ሃሰየና ነይሩ። ብዓብዩ ግን ሞራል እዩ። ሞራል ናይቲ መንግስቲ፣ ሞራል ናይቲ ህዝቢ፣ ብሕልፊ ኣብ ደገ ዘሎ ከዓ ስራሕ ደይብሉ ከሎ ዘለዎ ነጊፉ ክህብ ከሎስ እቲ ፍናን ይስማዓካ እሞ ሕጂ እቲ ሞራልካ ምስ ሓፍ ምስ በለ ነቲ ሕማም መኪትካ ክትወፅእ ትኽእል ማለት እዩ። ስለዚ ብጣዕሚ ናይ ብሓቂ ርኢናዮ ወፂናዮ ከዓ ፅቡቕ ክንክን ተገይሩልና፣ ፅቡቕ ምንክብኻብ ተገይሩ ብሰላም ወፂና። ትሕቲ እግዚኣብሔር ኣምላኽ ክብርን ምስጋናን ንመንግስትና። እወ፣ ፅቡቅ እሱ እንድዩ። ሓደ ሕጂ ኣብ ሓደ ኮንፈረንስ ሰማዕኹ ሲ ተንካፍ ዕላል ሰሚዐ ማለት እዩ። ቢኮዝ ሓንቲ ሓፍቲ ሓሚማ ሲ በዓል ቤታ ከኣልያ ጀሚሩ። ሕጂ ኣብ ገዛ ጥራሕ ተወሺባ ስለ ዝነበረት ከምቲ ናትኩም ክንክን ኣይረኸበትን። ኣብ ኤሮፓ ኣብዚ ምሳና ከም ናትኩም ክንክን ስለ ዘይረኸበት ግን ኣብ ገዛ ተወሸብ ስለ ዝበልዋ እቲ በዓል ቤታ ከዓ ክከናኸና ስለ ዝነበሮ መግቢ ማይ ከቕርበላ ይቐርባ ከም ዝነበረ ትገልፅ ነይራ። ኣብ መጨረሽኡ ንሱ እንዳጎደዶ መፂኡ ራእይታ ትውሸብ ነይራ። ናትኩም ዕድል ተትርከብ ተቐልጢፋ መሓወት ነይራ። እሱ ናይ ትለከመ ነይሩ። እሱ ደድሕሪኣ ዝገደደ ኮይኑ እሱ በርቲዕዎ ኣብ ክሪቲካል ኮንዲሽን ምስ ኣተወ ክልቲኦም እዮም ኣትዮም ነይሮም። ሽዑ ምስ ደኸሙ ወሲዶሞም እዮም። ድሓር እሳ ሓባሪ ካቨር ገይራ እቲ በዓል ቤታ ካብኣ ዝሓለፎ ግን ሞት ሓሊፉ። ሕጂ ተንካፍ ዝኾነ ዕላል ከተዕልል ሰሚዐያ ማለት እዩ። ከምዚ ናትኩም ክንክን ተትግበር ኣብ ዓድና ዝተገበረ ሓልዮት ተትግበረሎም ነይሩ ክልቲኦም ምድሓኑ። ተገደደ ከዓ ዋላ ንሳ ሓሚማ ከላ ናብኡ ክሰግር ኣይተኻእለን ነይሩ። ተተሓዘ ካብ ናይ ዓድና ስለ ዘይኮነ ግን ሓደ ተንካፍ ዕላል ሰሚዐ ማለት እዩ። ሕጂ ኣብ ዓድና ከምዚ ዝበሃል ፈፂሙ ኣይተራእየን። ምስ ፋሚሊኹም ኣቲኹም ኢኹም መጀመርያ ተራኺብኩም እንዲኹም እቱ ኢልኩም ነቲ ዝገረዶ ምስ ሓዙ ንስኹም ገዛኹም ከድኩም ነርኩም ኢኹም። ሽዑ ብሰባት ተራኺብኩም ዶ? ነቶም ሰባት ብኸመይ ቸክ ገይሮሞም? ነፃ ምዃኖም ብምንታይ ፈሊጦም? እዚ ከማን እስከ መጀመርያ ዓረቦ። ኦኬ፣ እወ፣ መጀመርያ ንገዛ ክሰዱና እንከለዉ ብምጥርጣር እንዲዮም ሰዲዶምና። እቲ ዘድሊ ሓበሬታ ሂቦም እዮም ሰዲዶምና ማለት እዩ። እቲ ሓበሬታ ከዓ እንታይ እዩ? ክሳብ ዝኾነ ነገር ድፃረይ ኣብ ገዛኹም ኮፈሉ፣ ዋላ ኣብ ገዛኹም ምስ ከድኩም ከማን ምስቶም ትራኸብዎም ስድራ ቤት ይኹኑ ዋላ ጎረባብቲ፣ እቲ ናትኩም ናይ ምጽጋዕ ማሲ ክሎዝ ናይ ምዃን ምስ ስድራኹም ቁሩብ ፍንትት ኢልኩም ክትከድዎ ነቲ ጉዳይ ኢሎም ዘድሊ ሓበሬታን እቲ ቴሌፎን ናምበርን ካርድ ሂቦምና ኣክቹዋሊ ንኩልና ማለት እዩ። ዝኾነ ነገር እንተ ደኣ ተደልዩ ቴሌፎን ንክንድውለሎም ዋላ ተድባል ንክንገብር ኢሎም ሂቦምና ማለት እዩ። ኣነ ኣጋጣሚ ትኺለ ንገዛ ከይደ በታ ዝሃቡኒ ሓበሬታ መሰረት ብዙሕ ኣይተጸጋዕኽዎምን። ናተይ ደቂ ቆልዑት ንኣሽቱ እዮም። ብሶም ከምቲ ዝበልካዮ ኣብ ኢማጂን ድሕሪ ሸውዓተ ሸሞንተ ወርሒ እየ ክረኽቦም ማለት እዩ። ክሓቑፉኒ ነይርዎም፣ ግን ብዝተኻእለኒ መጠን በቲ ዝተዋህበኒ እንታይ ዝበሃል ሓበሬታ፣ በቲ ሒዘዮ ዝመጻኹ ካብ እኒኦ እውን ኣጸጊዐ፣ ነቲ ኣቑሑተይ ኣብ ደገ ገዲፈ፣ ክዳውንተይ ገይረዮ ዝነበርኩ ውጽኤ ገለመለ ብዙሕ ከይተጸጋዕኩ እየ ከይደ። ዳሕራይ ድሕሪ 6 7 ሰዓት ቴሌፎን ጸዊዖም፣ ተዳሊኹም ጽንሑ ክንወስደኩም ኢና ኢሎም። ምኽንያቱ ኣጋጣሚ ሽዑ ናይቲ ናይ ኖርወይ ተረኺቡ ማለት እዩ፣ እቲ ፖዚቲቭ ኮይኑ ተረኺቡ ማለት እዩ። ሽዑ ካብኡ ከይደ ማለት እዩ። ካብኡ ምስ ከድኩ እዚ ኩሉ ዘዕለልናካ ኣብቲ ውሸባ ኩን ኣብቲ እንታይ ዝበሃል፣ በተለይ ናብቲ ናይ ሓሚምካ ምስ ተባሃልና ምስ መን ኮንታክት ጌርካ ምስ መን ተራኺብካ ኔርካ ዝብል ንኩሉ ሰብ በጺሖሞ ማለት እዩ። ስለዚ ኣነ ከምታ ዝበልኩኻ ምስ ስድራይ ጥራይ ተራኺበ ካብ ኣትኺለ ስለ ዝወሰዱኒ ነቶም ስድራይ ኣመዝጊበዮም ማለት እዩ። ብኡ መሰረት ከኣ እቶም ስድራይ ከም ማንም እቲ ህዝቢ ዝረኣኹሞ ናብቲ ናይ ምውሸባ ቦታ ተወሲዶም ኣብኡ ከኣ ከምቲ ዝግባኦም ክንክን ተዋሂብዎም ን10 መዓልቲ ጸኒሖም። ምኽንያቱ ድሕሪ ክልተ ሰሙን ሰለስተ ሰሙን ስለ ዝወሰድዎም እቲ ዝተረፈ መዓልቲ ናብኡ ወሲዶም ውሸባ ገይሮም። ኣጋጣሚ ከማን ደቀይ ካብቶም ቸክ ዝተገብሩ ዝበጽሖም ራንደምሊ ዝገበርዎም ተርባል ዳርጋ ንሰለስቲኦም በጺሕዎም፣ ሰለስቲኦም ቸክ ተገይሮም ብሰላም ንገዝኦም ተመሊሶም ቅድሚ ኣነ ምውጸይ ማለት እዩ። ስለዚ እዚኣ ትመስል ነይራ ብወገነይ ናተይ ማለት እዩ። እወ፣ ኣብ ርእሲኣ ክውስኸልካ ሶል፣ ምስታ እቲ እወ፣ እቲ ተመክሮ፣ ካብቲ ኤርፖርት ምስ ወጻና ከምዚ ዓረቦ ዝገለጸልካ እዩ። ግን ኣብታ ናይ መጀመርያ ሕቶኻ ብዛዕባ እታ ሕማቕ ኣጋጣሚ ዘጓነፈት ኣብ ኣየርላንድ ዝበልካያ ሲ፣ ሕጂ እንታይ እዩ እቲ ምረጸኒ ዝብለካ ፖለቲካ ከይኣተና ማለት እዩ። እቲ ምረጸኒ ዝብለካ መንግስቲ ሲ ንዓኻ ይሓልየልካ ድዩ እዩ እቲ ቀንዲ ኣገዳሲ። ሕጂ እሳቶም ሲ ምረጸና ክብሉኻ ከለዉ ኣብቲ ናትካ ጉዳይ ኣብቲ ናትካ ሽግር ከኣ ንዓኻ ሲ ክሓልፉልካ ወይ እቲ ዘድሊ ሃብቲ ናይቲ ሃገሮም ከፍስሱልካ ትጽበዮን ግዴትኦምን እዩ። ሕጂ እሞ ኸኣ ስኢኖም ኣይኮኑን፣ ኩሉ ዓቕሚ ኣለዎም። ሕጂ ምስ ኩሉ ዓቕሞም ሲ እንታይ ኮይኖም ነዚ ህዝቢ እዚ ነዚ እዚ ሕማም እዚ ወሪዱ ከሎስ እቲ ዘድሊ ክንክን ነቲ ህዝቢ ደይገብሩሉ እንድሕር ኢልካዮም፣ ኣነ ሕጂ እንታይ ኣይግድሶምን እዩ ብዛዕባ እቲ ተራ ህዝቢ። ንሳቶም ደገድሶም ብዛዕባ ናይ ኢኮኖሚ፣ ንሳቶም ደገድሶም ብዛዕባ ናይቶም ዓበይቲ ከይሓምዎም ገለ እምበረ ብዛዕባ ህዝቢ፣ ብዛዕባ እቲ ኣብቲ ታሕቲ ዘሎ ደረጃ ዘሎ ህዝቢ ዝግደሱ ኮይኑ ይስምዓንን። ሕጂ ንስኻ ኣብዚ መንግስትና እንድሕር መጺኻ ግን እቲ ዝገበሮ ኸኣ በንጻሩ ኮይኑ ማለት እዩ። ሕጂ ሲ እዞም ዝበልካዮም ክልተ ሰብኣይን ሰበይትን ክድሕኑ ምኽኣሉ ግን ሞራላዊ ሓገዝ ስለ ዘይረኸቡ ወይ እቲ ዝግብኦም፣ ሕጂ እዞም ክልተ ሰብኣይን ሰበይትን ሲ ቀረጾም ዝኸፍሉ ኩሉ እቲ ዝግብኦም ሃገራዊ ግብኦም ዘበርክቱ እዮም። ኣብዚ ከምዚ ዓይነት ሽግር ክመጽእ ከሎ እንድሕር እቲ መንግስቲ ኣለኹልኩም ዘይብሎም ኮይኑ ሲ ትርጉም ናይ መንግስቲ ደኣ እንታይ ማለት እዩ? ዋላ ሓንቲ ትርጉም የብሉን ማለት እዩ። ሕጂ መንግስቲ ክበሃል ከሎስ ከምዚ ብዚ ዝረኣናዮ ኮይኑ ማለት እዩ። ቀረጽካ ትኸፍል፣ ኣብ ግዜ ሽግርካ ኸኣ ኣለኹልካ ድብለካ ማለት እዩ። ስለዚ ብኸምዚኣ ክገልጻ ክእል። እዚኣ ኣጋጣሚ ዕላል ዘለልኩኹም ናይዚ ዓዲ ይኮነት ናይ ሽወደን እያ፣ ግን ደሴም ኣብ ኤሮፓ ከምኡ ነይሩ። ዋላ ብናተይ እንተ ደኣ ነጊረካ ሲ መጀመርያ እቲ ሲምፕቶምስ ምስ ረኣኹ ድራይቭ ኣይገበርኩን ተሓዞኒ ኢለስ ብኣውቶቡስ እየ ከይደ ናብቲ ሆስፒታል። ምናልባት ህዝቢ ንኾኑ ኣብኡ ፓርክ ገይረ ኣለወኒ ኢለ። ሕጂ ቸክኣፕ ምስ ገበርኩ እቲ ኤርሊ ስቴጅ ሕጂ ነገቲቭ ፖዚቲቭ ክንብለካ ኣይንኽእል ኢና። ስለዚ ገዛኻ ከይድካ ተዓጾ፣ ኣትሊስት 15 ደይስ ኣብ ገዛኻ ተዓጾ ተባሂለ ንበይነይ ተከለ ገዛ ተዓጽየ። ድሕሪ 17 መዓልቲ እንዳገረደኒ ምስ መጸ፣ እሞ ሕጂስ ገዲድኒ እዩ፣ ፈጺመ ክጻወሮ ኣይከኣልኩን። እቲ ረስኒ በዚሑ፣ እቲ ምንዳድ ናይ ኣፍ ልቢ፣ ዋላ ናይ ትሮት፣ ናይ ጎረሮ፣ ናይ ምውሓጥ፣ ኢቭን ዝውሰድ ንኻይለ ይቃጸለካ ነይሩ። ፈጺመ ክጻወሮ ስለ ዘይከኣልኩ ሲ ክመጽእ ኢለ ናብቲ ሆስፒታል ምስ ሓተትኩ፣ ዶንት ካም። መጀመርያ እቲ ሆስፒታል ምሉእ እዩ፣ እቲ ሪስክ ከማን ኣብዚ ዓብዪ እዩ። ስለዚ GP ክትድውል ኣለካ፣ ፋሚሊ ዶክተር ክትድውል ኣለካ ተባሂለ፣ ነቲ ፋሚሊ ዶክተር ደዊለ፣ ንሱ ክመጽእ ከም ዘይብለይ፣ ንሱ ክመጽእ ከም ዘይክእል፣ ብቴሌፎን ግን ክሕግዘኒ ከም ዘለዎ ተነጊሩኒ ማለት እዩ። መዓልታዊ ከዓ ብቴሌፎን ሕግዘኒ ነይሩ። ብድህበኒ እኳ መድሃኒት ስለ ዘይብሉ፣ እዚ ፔንኪለር እዩ ዝበለይ ነይሩ። ኣብ ርባ ፋርማሲ ይገብርዎ ወስን ማለት እዩ። ሕጂ ረኣይ ዋላ ሓንቲ ዶክተር ከይረኣኹ፣ ዋላ ሓንቲ ትሪትመንት ከይተገበረለይ፣ ብነብሰይ ዝገበርኩዎ ጥራሕ እየ ሪካቨር ገይረ ማለት እዩ። ድሕሪ ሪካቨር ምግባረይ ግን ንዑ ምስ ኣፍለጥኩ፣ ንዓበል ሕጂ ተመርመር ኢሉኒ። ቢኮዝ ተረጋጊጹ ሕጂ ሓውየ ምስ በልኩዎ፣ ናብኡ ቸክኣፕ ገይረ፣ ሪካቨሪ ጌርካ ኢልኒ። ሽዑ ናብ ሆስፒታል ከኣ ናብ ሓንቲ ኮንሰልታንት ዶክተር ሓቢርዋ፣ እሳ ምሳይ ኣላ፣ ስለዚ ኩሉ ኣይትምሳእ ዝነበሩ ኣብኡ ከይደ ቸክ ገይረ፣ ሪካቨር ከም ዝገበርኩ ከኣ ተነጊሩኒ ማለት እዩ። ሕጂ እታ ዕላል ዘዕለልኩዎም ኣብ ሽወደን እያ፣ እታ ናይ ሰብኣይን ሰበይትን ዝበልኩዎም። ግን ኣብ ኤውሮጳ ኩሉ እቲ ሕክምና ተተሓዙ ኩሉ ከምኡ እዩ ነይሩ። እቲ ፍሉይ ዝገብሮ ኣብ ዓድና ሓደ ሰብ ምልክታት ዝረኣዮ ደዊሉ ክሕከም ከም ዝኽእል፣ ንሰባት ምእንቲ ከይልክም ከኣ ክውሸብ ከም ዘለዎ፣ መንግስቲ ባዕሉ ወጻኢታት ኩሉ ሸፊኑ ኣብ መወሸቢ ቤቱ ክሕክሞ ከም ዝኽእል ኢና ርኢና። ሕጂ ከምቲ ዝበልካዮ፣ እቲ ህዝቢ መጀመርያ ግቡእ ዝገብርን ታክሲ ዝኸፍልን ኣብ ግዜ ምርጫ ዝመርጽን እዩ። ዝኾነ ናሽናል ይኹን ኣብ ዘለዎ ዓዲ። ሕጂ እቲ ኣብ ዓድና ዝረኸቦ መሰልሲ ኣይተረኽበን። ኣብ ኤውሮጳ ይኹን ኣብ ኣሜሪካ ማለት እዩ። ከምኡ እዩ ነይሩ። ኦኬ፣ እሞ ሕጂ ኣብ ሱዳን፣ ኣብ ኢትዮጵያን ቁሩብ ብዝሒ ይረኣይ ኣሎ። ከም ናይ ኤውሮጳ እኳ ተዘይበሃለ፣ እንዳበለ ግን ስጉም ኣሎ። እቲ ናይ ዓድና ከኣ እትሪእዎ ዘለኹም ኩነታት እዩ። ሕጂ እቲ ውሕስነቱ ናይቲ ዶባት እኳ ስኽፍታ የብላን። ብሓለዋ ኩሉ ግዜ ኣሎ። ብደገ እቲ ወጻኢ ዝኣቱ ከኣ ተመርሚሩ ዝኣቱ እምበር፣ ብቐጥታ ዝኣቱ ሰብ የለን። ኣብ ዝነበረ እዩ እምበር ማለት እዩ። ኣብዚ ስኽፍታ የብልናን። እቲ ሕጂ ምስ ብዝሒ ኣብቲ ጎረቤትና ዝረኣይ ዘሎ ሲ ንዓድና ጽልዋ እንታይ ክህሉ ተባዕርዎ? ከምቲ ዝበልካዮ ብዙሕ ዋላ ኣፍልጦ እኳ ተዘይሃለወኒ፣ ግን ካብቲ ተመክሮ ናይቲ መንግስቲ ሲ፣ ከምቲ ሒዝዎ ዘሎ ኸኣ ኮንካ ክትሪኦ እንከለኻስ፣ ንዕኡ እቲ ዝዓበየ ኣቓልቦ ሂቡ ይሰርሓሉ ይህሉ እዩ ኸኣ ኢለ እየ ክግምት ዝኽእል ማለት እዩ በቲ ዘሎ። ምኽንያቱ እቲ ንዓና ከስግኣና ዝኽእል ሕጂ ኣብ ውሽጥና ጽሪና ገለ ስለ ዘለና፣ ናይ ፍላይት ይኹን ዋላ ናይ ካልእ እውን ናይ ጉዕዞ ስለ ዘየለ፣ እቲ ቦርደራት እዩ ከሰክፈካ ዝኽእል ማለት እዩ። ክኣቱ ዝኽእል ክወጽእ ዝኽእል። ስለዚ ኣብኡ እቲ መንግስቲ ኣትሪሩ ይሰርሓሉ ኣሎ ኢለ እየ ናተይ ግምታት ክህበካ ዝኽእል፣ እሰርሓሉ ከኣ ኣሎ ማለት እዩ። ካብኡ ዕሙቕ ንዝበለ ግን ብዙሕ ከብለካ ኣይክእልን እየ ማለት እዩ። ግን ኣም ሹር እቲ ዘሎ ናይ ቦርደራትና ሲሪየስ ከም ዘሎ እየ ዝፈልጥ ኣነ ማለት እዩ ብወገነይ። ዝያዳ ሶል፣ ሳሙኤል ዝያዳ ከብርሃልካ ክእል፣ እሱ ዝያዳ ፍልጦ ስለ ዘለዎ። ኦኬ፣ ሳሚ እምበኣር እስከ። ዋ፣ ሳሚ? ጽቡቕ። እወ፣ ማለት ሲ ከምዚ ብሕጂ ከምዚ ክግበር እዩ ዝበሃል ነገር፣ እቲ መንግስትና ናቱ ሓይሊ ዕማም ኣለዎ። ብሓይሊ ዕማም ገይሩ ኸኣ ኣብ ሃገራዊ ቴሌቪዥን ኤርትራን ኣብ ሬድዮን በቲ ሚድያ ገይሩ ይገልጾ ኣሎ። ስለዚ እቲ ዊል ዝበሃል ማለት ከምዚ ክግበር እዩ፣ ከምዚ ክግበር እዩ ዝበሃል ባዕልኻ እዚ ክግበር እዩ ኢልካ ክትዛረብ ኣይትኽእልን ኢኻ። እቲ መሰረታዊ ግን ከምቲ እሶም ክብልዎ ዝጸንሑ እቲ ንሃገራዊ ተገዳስነት ዘሎ ንህዝቢ ንምሕብሓብ፣ እዚ ሕማም ንምውጋዱ ዝግበር ዘሎ ጻዕርታት ብኹሉ መንገዱ ንምውሻቡ ኮነ፣ ከም ዝተባህለ ቀዲሙ እውን ሓካይም ዝገብርዎ ዘለዉ ተራ ቀሊል ነገር ኣይኮነን። ኣብ ቅድመ ግንባር ኮይኖም፣ ናይ ጸጥታ ኣባላት ኣብ ነብሲ ወከፍ ኩርናዓት እንዳኣተዉ ዝገብርዎ ዘለዉ፣ ናይ ስነ ጥበብ ኣባላት፣ ናይ ዜና ኣባላት ዝገብርዎ ዘለዉ ስርሓት ብቐሊሉ ክትሪኦ ዝከኣል ነገር ኣይኮነን። ነብሲ ወከፍ ሰብ ንድሕነት ናይዚ ሃገር እዚ ልክዕ ከምቲ ኣብ ግንባር መስዋእቲ ዝኸፈለ ኣብ ዝተፈላለዩ ወራራት ናይ ደርጊ ማለት ናይ ቀደም ግዜ ናይ ሃይለ ስላሴ ይኹን ናይ መግዛእቲ ኢትዮጵያ ወራራት፣ ሕጂ እውን ኣብ እዚ ዘመን እዚ ናይ ወራር ወያነ መኪቱ ብመስዋእትነት ዋጋ ዝኸፈለ፣ ኣብዚ እውን ኩሉ ሰብ፣ ኣነ ቅድሚ ሃገረይ ኣይኮንኩን፣ ኣነ ምእንቲ ሃገረይን ምእንቲ ህዝበይን ዋጋ ክኸፍል ኣለኒ ዝብል ኣተሓሳስባ ስለ ዘሎ፣ ኩሎም ሞያውያን እዮም ተሳቲፎሞ ማለት እዩ። ንባዕሉ ጸጥታ ክትብሎ ከለኻ ለይትን መዓልትን ኣብ ኩሉ ጎደናታት ክህልዉ፣ ንጸጥታ ክሕልዉ። እዚ ክበሃል ከሎ ንመን እዮም? ነታ ኣደ፣ ነቲ ቆልዓ፣ ነቦ፣ ንስድራ ቤት፣ ንኹሉ ንምሕላው እዩ፣ ካልእ ኣይኮነን። ጾሞም እንዳሓደሩ፣ ሙሉእ መዓልቲ ኣብ ጸሓይን ቁርን እንዳተወቕዑ፣ እዚ ዓይነት ስራሓት ክሰርሑ ከለዉ ቀሊል ነገር ኣይኮነን። ሓካይም ከኣ ከምቲ ቀዲሞም ክብልዎ ዝጸንሑ ኣብቲ ናይ ውግእ ቦታ እዮም ዝኣትዉ ዘለዉ ማለት እዩ። ውግእ ቦታ ማለት ኣብቲ ኮሮና ተታሒዞም እዮም፣ ሓሚሞም እዮም ዝበሃሉ ቦታታት፣ ንዕኦም ኣብ ምግቦም ድዩ፣ ኣብ መርመራ ምግባሮም ድዩ፣ ናይ ላብራቶሪ ክኢላታት ኣለዉ፣ ቴክኒሻናት ኣለዉ፣ ኩሎም እዚኣቶም ቀሊል ስራሕ ኣይኮኑን ዝሰርሑ ዘለዉ። ኣምቡላንሳት ኣለዉ፣ ዝመርሑ ኣለዉ። እዚኣቶም ላዕልን ታሕትን ዝብሉ ኣውቲስታታት፣ መራሕቲ መካይን ኮይኖም መግብታት ዘመላልሱ ኣለዉ። ናይ ጽሬትን ክኢላታት ኣዴታትን ኣሕዋትን ኣወዳትን ኣሕዋትን ኣለዉ ማለት እዩ። ስለዚ እቲ ሓይሊ ዕማም እውን ኣብ ገግዚኡ እናውፀ ንህዝቢ ዘተባብዖ ዘሎ፣ ኣጆኻ ዝብሎ፣ ዝምህሮ ዘሎ፣ ስነ ጥበባውያን እውን ብዝተፈላለየ ዓይነት ድራማታት፣ ደርፍታት፣ ዝተፈላለየ ነገራት እናቐረቡ፣ እቶም ጋዜጠኛታት እውን ሙሉእ መዓልቲ ንህልው ኩነታት ናይ ዓለም እናነገሩ፣ ከመይ ይመስል ኣሎ፣ እንታይ እዩ ኮሮና፣ ብኸመይ ይመሓላለፍ፣ ምስ ዶካትር እንዳተራኸቡ፣ ናይ ገዛእ ርእሶም ሓሳባት እውን እንዳምፅኡ፣ ኣብ ዓዲ እንግሊዝ ከምዚ ውዒሉ፣ ኣብ ኣሜሪካ ከምዚ ውዒሉ፣ ኣብ ቻይና ከምዚ ውዒሉ፣ ኣብ ሩስያ ከምዚ ውዒሉ ኢሎም ሓበሬታ ንህዝቢ ይምግብዎ ኣለዉ። ስለዚ እዚ ኩሉ ብቐሊሉ ዝመፅእ ኣይኮነን። ኔትወርክ እዩ፣ ምትሕብባር ናይ ነብሲ ወከፍ ኣለዎ። እቲ መንግስቲ ከዓ እዚ ከምዚ ዓይነት ስለ ዝሰርሐ ተዓዊትና ኣለና። እዚ ግን ዘዛኒ ኣይኮነን እዩ ዝበሃል ዘሎ። ምናልባት ሰብ ተዓዊተ ኢሉ ብሓንሳእ ኣብ ከምኡ ኣይኮነን። ምፍንታት የድሊ፣ ምሕፃብ ኢድካ የድሊ፣ ዘይምትንኻፍ የድሊ፣ ኣብ ገዛኻ ምፅናሕ፣ ዓቕሊ ምግባር፣ ምፅናዕ፣ ከምቲ ቀደም እውን ፀኒዕና ዝሓለፍና ንፅናዕ። ልክዕ እዩ፣ ድሌታትካ ይውገድ እዩ። ምክንያቱ ድሌታትካ ፀወታ ኢና ንፈቱ ንሕና፣ ከም ባህልና ከም ክቢ ኢና ኩሉ ግዜ ማኣዲ ንነብር፣ ተሓጋጊዝና ንነብር፣ ኣብ መርዓ ኣብ ሓዘን ንተኣኻኸብ፣ ኣብ ፀገማት ንተኣኻኸብ፣ ኣብ ሓጎስ ንተኣኻኸብ ኢና። ብዙሕ ነገራት ዝተሪፉና ኣሎ። ዋላ እውን ቀብርታት ሕጂ እቲ ሕማቕ ኮይኑ ዘሎ ብሓሙሽተ ሸውዓተ ሰባት እዮም ዝቕበሩ ዘለዉ። ሓዘን ዳስ የለን ዳርጋ። ሕጂ እዚታት ኩሉ እቲ ነባር ልምድና ተባሕጒጉ ከም ዘሎ ብሩህ እዩ። ግን እዚ ይኹን እምበር ልዕሊ ጥዕና ስለ ዘየለ፣ ልዕሊ ህይወት ስለ ዘየለ፣ ልዕሊ ምንባር ወዲ ሰብን ህዝብን እኮ ኣኽራናት ስለ ዘለዎ ኣይኮነን ሃገር ትበሃል። ህዝቢ እዩ። ህዝቢ እዩ ወሳኒ። ህዝቢ ኩሉ ኣሎ። እዚ ኸዓ ቀዳምነት ርእይዎ ኣሎ እቲ መንግስቲ። ስለ ዝረኣዮ ኸዓ ከምኡ ገብር ኣሎ። ሕጂ ኣብ መንጎ ተቖሪጾም ዘለዉ ብነፋሪት ኣብ ዓዲ ዓዲ፣ ገሊኦም ኢትዮጵያ ከይዶም፣ ገሊኦም ንሸቐጥ ኢለን ዱባይ ዝኸዳ፣ ሱዳን ዝኸዱ፣ ካልእ ሃገር ዝኸዱ ግድን እዩ ከምኡ ኣጋጢሙ ኣሎ። ገሊኡ እውን ኣብ ዞባታት እውን ከምኡ ኣጋጢሙ እዩ። ግደፍ ኣብ ውሽጢ እቲ ወፃኢ ሃገርሲ ኣብ ዞባታት እውን ከይዶም ኣውቶቡስ ስለ ዘቋረፃ፣ ካልእ ስለ ዘቋረፀ ንክምለሱ ዝተሸገሩ ከም ዘለዉ ፍሉጥ እዩ። እዚ ዋጋ ክንከፍሎ ዘለና እዩ። ዋጋ እዩ። ዋጋ ናይቲ ኩሉ ፀገማት ዋጋ ክንከፍሎ ስለ ዘለና እዩ ከምኡ ኮይኑ። ስለዚ እዚ ኸዓ ቀስ ብቐስ ምስ ኩነታት ተራእዩ ኣብ ነፋሪት ክፍቀድ ድዩ ካልእ ድዩ ክፍቀድ ቀስ እናበለ እዩ ዝኸይድ መንግስትና። ብዙሕ ግዜ ኣካይዳና ኣካይዳ ጎብየ ትበሃል ነገር ክንዝክራ ክንክእል ኣለና። ብርግኣት እንተኸድካ እዩ ዓወት ትረክብ። ኩሉ ግዜ ብተበተብ ብካልእ ነገራት እንተመፂኻ ቅልጥፍ ኢልካ እውን መልሲ ክትረክበሉ ይትኽእልን ኢኻ። ቀስ ኢሉ እቲ መንግስትና እንታይ ይሰርሕ ኣሎ? ስርሑ ይሰርሕ ኣሎ ብሓይሊ ዕማም ገይሩ፣ ብሚኒስትር ጥዕና ገይሩ እቲ ዘድሊ ሓበሬታ በና ስለ ዘሎ ብሕጂ እቲ ኩነታት እውን ቀስ እናበለ በቲ ናይ ሚድያ ደረጃ ገይሩ ክገልጾ ምዃኑ ንኩሉ ሰብ ፍሉጥ እዩ። ሽዑ ከዓ ኩላህና ክንሰምዖ ኢና መስለኒ። ቴንኪ ሳሚ። ኣነ እውን ከም ሰሚዐ ኣለኹ ኣብ ገለገለ ዓድታት ኮንታክት እዮም ዝገበርኩም ኤርትራውያን ገሾም ዘለዉ ካብ ኤርትራ ወፃኢ ኣብ ዘዝቐረቦም ኤምባሲ ተመዝጊቦም ናይ ምምላስ ምድልዋት ይገብሩ ከም ዘለዉ፣ ኤምባሲታት ከማን ያው ብንጥፈት ይሰርሑ ከም ዘለዉ፣ ነቲ ህዝቢ ናብ ዓዲ ንምእታው ከማን ብዕቱብ ሪኦም ብምዝገባ ኣዳልዎም ከም ዘለዉ ሰሚዐ ኣለኹ። ከምቲ ዝበልካዮ ኣብ ዞባታት እውን ካብ ገለ ዞባታት ንኣስመራ ንገለ ክተሓዝ ዝመፁ ኣውቶቡሳት ጠጠው ስለ ዝበላ ጠጠው ዝበሉ ሰሚዐ ኣለኹ። እዚ ከዓ ንድሕነትን ውሕስነት ንጥዕናን እዩ። እዚ ከዓ ኩላትና ክንገብሮ ዘለና እዩ። ናይ መንግስቲ ግደ ጥራሕ ኣይኮነን፣ እቲ ህዝቢ እውን ኣብ ኩሉ ዝሰርሕ ከም ዘለዎ ኢና ንኣምን። እቲ ህዝቢ እውን ግበር ከይበልካዮ ዝቐረብ ህዝቢ እዩ ዘለና። ብሕልፊ እቲ ከምቲ ዝበልካዮ ኣብቲ ግንባር ኮይኖም ከም ሓካይም ኣብቲ ኣፍ ደገ ሞት ዝቐረበ ሰብ ወይ ኣብ ሕማም ዘሎ ሰብ ነብሶም የሕሊፎም ዝህቡን ዝሕክሙን ደኣልዩን ደሓልዩን ዘለዉ ብሓቂ ሕምግዞም ዝግብኦም እዮም። እቶም ደቦዶብ ዝሕልዉ ዘለዉ እውን ዓዲ ኩሉ ወራራት፣ ኩሉ ዓይነት ወራራት፣ ጥራሕ ብጥይት ዘይኮነ ወራር፣ ብትኮስን ብባርዓን መድህን ዘይኮነ፣ በዚ ለበዳ እዚ ንድሕነት ኢሎም ኣፍ ልቦም ገጢፎም ኣብ ኣፍ ደገ ዝሕልዉ ዘለዉ ናይ ብሓቂ ሕምግዞም እዮም ዝግብኦም። እቲ መንግስቲ ዝወሰዶ ስጉምቲ ናይ ብሓቂ ዘኹርዕን ዘሐብንን እዩ። ኤርትራዊ ምዃንካ ዝያዳ እንዳተሓጎስካ እንዳተሓበንካን ኢኻ ትኸይድ ማለት እዩ። ሕጂ ነዚ ዕላል ዝጀመርናዮ ምኽንያት ኣነ ብዙሕ ክዝረበሉ ስለ ዘይሰማዕኩ እየ። ኣብ ዓድና እንታይ ፀገም ኣሎ? ፅቡቅ ስራሕ ትሰርሕ እሞ ነቲ ዝሰራሕካዮ ብዙሕ ናይ ምግላፅ ክእለት የብልናን ማለት እዩ። ከም ባህሊ ዝወሰድናዮ ብዙሕ ሰብ ኣይዛረበሉን እዩ ነቲ ፅቡቅ ስራሕ። ስራሕ ኣብ ስራሕ እዩ ዘተኩር እምበር ኣብ ዘረባ የለን። ኣብ ካልእ ጫፍ ተረኢናዮ ከዓ ዘይተሰርሐ ክጋነነን ቃል ኣጋኖ ወሲድካ ኤግዛጀሬት ጌርካ ንሰባት ዘይነበረ ንክተእምን ከዓ ብዙሕ ዝፀዓረሉ ከዓ ንርኢ። ሕጂ ነቲ ዝተገበረ ስርሑ ስለምንታይ ከ ዘይምስልነሉ ዘይሰምዐ ኩሉ ዘይሰምዖ ዝብል ሓሳብ ኢና ተበጊስና ተራኺብና ዘለና ኩላትና ማለት እዩ። ንኩልኻትኩም የመስግን። ንሳሚ ነቶም ኩሎም ኣብኡ ዝሕግዙኒ ዘለዉ ንዓረቦም ንያዕቆብን ከዓ ነመስግነኩም። ምናልባት ዘይተከፍኩ ኣርእስቲ ገለ ዝሓለፍኩዎ ክትብልዎ ዘለኩም ዘሎ ሰማዕኩም ከለኹ ማለት እዩ። እዋ ምናልባት ኣነ እንታይ ሳሚ ቤላ ጽቡቅ ገይሩ ገሊጽዎ እንዲ ክግለጽ ዘለዎ ማለት እዩ። ንሕና ኸዓ ኣነ በታ ዝነበርና ኣብታ ውሽጢ ከምታ ዝገለጽኩማ ማለት እዩ፣ እቶም ዶክተራት ዝገበሩልና ሲ ብቐሊል ክረአ የብሉን። ንሕና ኣብታ ውሽጢ ዝረኣና እንዲና ንዛረብ። እሳቶም ሲ እዝጌር ኣውፅኡ፣ እዚ ከምቲ ዝበልካዮ ኣብ ጽቡቕ ደረጃ በፂሕና ሓዊና እምበር ናብቲ ሕማቕ ደረጃ ከምቲ ናይ ዓለም ዝረኣይ ዝነበረ ተኣትዩ ነይሩ እንተ ዝኸውን ሲ እሳቶም እውን ናብዚ ህሞት እዚ ክኣትዉ እዮም ነብሶም ወፊዮም ዘለዉ ማለት እዩ። ስለዚ ዶክተራት ክንብል ከለና ሲ ከምዚ ስቕ ኢሎም ከኒና ጥራይ ኣቐቢሎም ወይ ምግቢ ጥራይ ኣቐቢሎም ዝኸዱስ ኣይነበሩን። ካብ መጀመሪኡ ሲ እቶም ዶክተራት ኣብኡ ዝነበሩስ ከማና ወለዲ እዮም፣ ከማና ኣቦ ወደ ዘለዎም ገለ መለታት እዮም። ነዚ ሓላፍነት እዚ ተሸኪሞም ኣብኡ ቅድሜና ተወሺቦም እዮም። እሳቶም ንባዕሎም ንገዝኦም ኣይከዱን እዮም ነይሮም ክሳብቲ መጨረሻ ማለት እዩ። ሕጂ ነዚ መስዋእቲ እዚ ተቐሪቦምሉ እዮም ማለት እዩ። ይሕመቕ ይጸብቕ ኢሎም ሲ ንመስዋእቲ ኣትዮም እዮም ማለት እዩ። እዞም ሰባት እዚኣቶም ማለት እዞም ዶክተራትና ኩኑ ነርስታትና ኩኑ እቶም ኩሎም ኣብቲ ውሽጢ ተሓጋገዝቲ ዝነበሩ ሕጂ ምልስ ኢልካ ክትሪኦ ከለኻ ክሳብ ክንደይ ሽዑ ምናልባት ኣይመስለና ነይሩ ኸውን። ሕጂ ውፅእ ኢልካ ክትሪኦ ከለኻ ግን ክሳብ ክንደይ ዓብዪ ቃልሲ ከም ዘሕለፉ ኢኻ ትርኢ ማለት እዩ። እቲ ሪስክ እቲ ክትኣትዎ ከለኻ ሲ ቀሊል ኣይኮነን። ምክንያቱ ብደገ ክሰምዖ ከለኻ ካልእ ካልእ እዩ ነይሩ ማለት እዩ። ስለዚ ኣነ ነቶም ዶክተራትና ሲ ዓብዪ ምስጋና ከምቲ ዝበልካዮ ንሕና ናይ ናህና ንምግላጽ ብዙሕ ድሌት እውን የለን እንድዩ፣ ብዙሕ ኣይዝረብን እንድዩ። ስለዚ በዚኣ ምናልባት ናብ ኩሉ ክትተሓላለፍ ዝደልያ ኣነ ዶክተራትና ኩኑ ነርስታትና ኩኑ ከም ዝበልካዮም ከምቲ ሳሚ ዝገለጾ እቶም ናይ ኣምቡላንስ ተጓዓዓዝቲ ኩኑ ነቲ ሕማም ኩሉ ኣብ ጥቕኦም ገይሮም ምስቲ ዝነበረ ዓቕምታት ኩሉ ግምት ክተእትዎ ኣለካ። እቲ ዝመጽእ ዝነበረ ኢኩፕመንት እውን ቀሊል ኣይኮነን። ምስቲ ኩሉ እንታይ ዝበሃሉ እዚ ኩሉ ሪስክ ወሲዶም ስለ ዝኸዱ ኣነ ናይ ብሓቂ ክምጎሱ ዘለዎም ክምስገኑ ዘለዎም እዮም ክብል ይኽእል ማለት እዩ። ዝተረፈ ሳሚ ስለ ዝገለጾ ነቶም ዶክተራትና ነርስታትና ሲ ክተባብዑ እውን ዘለዎም እዮም ኢለ ይግምት ናተይ ማለት እዩ። የቐኒለይ ሶል ሓወይ። እዋ ኣነ እውን ብኸሎ እዋ መዕፀዊ ክገብረላ ኣነ እውን ብምስጋና ጌርና ክንዓፅዋ ናይ ብሓቂ ንህዝብና ኣብ ደገን ኣብ ውሽጥን ዘሎ ህዝብና ናይ ብሓቂ ክብርን ምስጋናን ይብፅሓዮ። ንሚኒስትሪ ጥዕና፣ ንዶክተራትና፣ ንነርሳትና፣ ንኩሎም ነዞም ኣብ ኩሉ ካብ ኣሕሚምና ክሳብ ንሓዊ ዝገበሩልና ክንክን ብጣዕሚ ከነመስግን ንደሊ። መን ከምዚ ህዝቢ፣ መን ከምዚ መንግስቲ የቐኒልና፣ ክብረት ይሃበልና። ዘለኣለማዊ ዝኽርን ሰማዕታትና፣ ዓወት ንሓፋሽ። ሓንቲ መጀመርያ ከይኣተና ከለና ቅድሚ ናይ ዝኽሪ ሰማዕታት እዚ ሕጂ ዝገበርናዮ ነቲኦም ዋላ ውሑዳት በጻብዕቲ ዝቑጸሩ ይኹን እምበር ኤርትራውያን ኢና በሃልቲ ተጋሩን ኤርትራውያን ብድሌቶም ዝተሰጎሩ ኣለውና። ሓደ ክልተ ዋላ በጻብዕቲ ዝቑጸሩ ይኹን እምበር ኣብ ደገ ኮይኖም ዝነብሑ ከም ኣኽላባት ብዙሕ ናይ ዓድና ሕማቕ ትምኒት ዝምነዩ ዓበይቲ ናይ ዕድመ ሰብ ጸጋ ዶኳትር ከይተረፉ ተኣኪቦም ኣብዚ ሕጂ ኢና ዝረኸብናዮ ነዚ ዓዲ ኢሎም ብዙሕ ክጉርዑ ሰሚዕና ኢና። ሕጂ ነዚኦም ማህረምቲ ኢና እታ ቀንዲ ስላዕ ስለ ዝደለናዮ ንዖም ኣብ ምንታይ ኩነታት ከም ዘለና ንሕና እንታይ ንገልጽ ከም ዘለና እቲ ትምኒቶም ከዓ ከም ዘይሰመረን ኩሉ ግዜ ሕማቕ ዘዝሓሰብዎ ዝሰጅዎ ከዓ ከም ዝፈሽል ብዓቕሚ ህዝብን መንግስትን ፈጺሞም ከዓ ኣብቲ ክቐርቡ ከም ዘይክእሉ ነቲ ንምግላጽ ኢና። ሕጂ ነቶም ውሑዳት ተንጸርጸሩ ንበሎም ዝኮረዩ ወይ ካብ ሃገራዊ ዕማማት ዝረሓቁ ሕማቕ ጥራሕ ዝምነዩ ያዕቆብ ዓረቦን እኳ ጽቡቅ ጌርኩም ትፈልጥዎም ኢኹም። በዓል ሳሚ ጌርኩም ኣይትሰምዖም ትኾኑ። ውሑዳት ኮረይቲ ኣለውና በቃ ዝተወበሩ ብሕልፊ እቲ ናይ ለንደን እቲ ናይ ኮርማሻ ጣዕሚ ጀሚርካ ያዕቆብ ሽሙ ምጥቃስ እኳ የፈንፍነካ እዩ። ነዚኦም ማህረምቲ ስለ ዘለናዮ እንታይ ትብል ያዕቆብ? እዎ ኣነሲ እንታይ መሲልካ ብሓፂር ትገልፆ እዞም ኮረይቲ ሲ ናይ ብሓቂ ኣነ ብዛዕባ ህዝቢን ሃገርን ድሓሊ እንተትኾኑ ኣነ ኣብ ምንታይ ገምጊመዮም 2018 ህዝቢ ኤርትራ ሰላም ምስ ረኸበ እንኳዕ ሓጎሰካ ይበልዎን። ስለዚኦም ንህዝቢ ዝሓስቡ ይኮኑን። እንታይ እዩ ካብ ምህሮ ኣእምሮ ዝብሉ ወለድና ትምህርቲ ሃሊካ ልቦና እንድሕር ተደፊኑ ሕማቕ እዩ። እዚኦም ከዓ የሕዝኑኻ፣ ምሕረት ኣውርደሎም ጥራይ ኢኻ ትብል። እዚኦም ኣነ ብዙሕ ናይ ብሓቂ እዮም ዘሕዝኑኻ፣ ማለት ምስ ትምህርቶም ዝደንቆሩ ሰባት እዮም። ሕጂ እዛ ንዓና ዝተገበረትልና ተግባርሲ ርኢና ኢና። ሕጂ መንግስቲ ሲ ንህዝቢ ኢሉ ዝገበራስ ርኢና። ካብዚ ነዚኣ ሕጂ ሲ ብምንታይ ኣንጻር መንግስቲ ክዛረቡ ወይ ክምድሩ ይኽእሉ? ርኢና ኢና። እቶም ፍትሓውያን ዲሞክራሲያውያን ዝብልዎም መንግስታት ከመይ ገይሮም ነቲ ህዝቢ ኣግዲዖሞ ንሪኦን ንሰምዖን ኣለና። መንግስትና ኸዓ ኣብዚኣ እንታይ ገይሩልና ንዓና ኸዓ ከምዚ ሕጂ ዝገለጽናዮ ስለ ዝኾነ ሲ በዚኦም ነዚኦም ምርስዖም ጥራይ፣ ምሕረት ኣውርደሎም፣ ምርስዖም ጥራይ ዋጋ ዘይምሃቦም። እዚኦም ልቦኖም ዝተደፍነ መጓሃይ ዘመዱ ይበሃል። ሳሙኤል ሓንሳብ ኣልበልካ። ዝያዳ ክንርድኦ ዘለና ኸዓ እንታይ እዩ፣ ህዝብና ኣብቲ ክብድ ዝበለ ግዜ ብሓንሳእ እዩ ዝሓብር። ፍልልዩ ኣወጊዱ፣ ጸገማቱ ኣወጊዱ እዩ ዝሓብር። እዚ ኸዓ ኣብዛ እዋን እዚኣ ተራእያ። ልክዕ ከምቲ ኣብ ግዜ ወራር ወያነ፣ ኣብ ግዜ ረፈረንድም፣ ኣብ ግዜ ናይ ቃልሲ ኣብ ቀደም እውን እዘን ኩለን ኣዴታት ኣብ ቦሎኛ ይኹን ኣብ ዓዲ ጥልያን፣ ኣብ ሃገራት ዓረብ፣ ኣብ ሃገራት ኤውሮጳ ከም ንብሎ ዘለና ኣሜሪካ፣ ኣብ ኩሉ ዘለዉ ሓፋሽ ውድባትን ኣብ ወጻኢ ዝነብር ህዝብን ኣብ ውሽጢ ዝነብርን ተሓባቢሩ ነቲ ቃልሲ እንተዘይድግፎ ነይሩ ኣይምተዓወተን መስለኒ። እቲ ቃልሲ ክዕወት ዝኸኣለ ሳላ ህዝቢ እዩ ተዓዊቱ። ሕጂ እውን እንተኾነ ህዝቢ ይተሓባበር ኣሎ። ውሑዳት ኣይኮናን ክንርኢ ዘለና፣ ውሑድ ሰብ ወይ ውሑድ ኣካል ኣይኮነን። ኣብ ወጻኢ ዘለዉ ማዕከን ኮቪድ ተባሂሉ ዝዋህለል ዘሎ ገንዘብን ዝወሃብ ዘሎ ነገራትን ቀሊል ነገር ኣይኮነን። ንባዕሉ ዝተፈላለዩ ክራይ ምግዳፍ፣ ንድኻታት፣ ንጽጉማት ብእኽሊ፣ ብዓይነት፣ ብገንዘብ ደገፋት ምግባር፣ ካብ ወጻኢ ዘሎ ነዚ ማዕከን እዚ ንምስሳን ዝግበር ዘሎ ጻዕሪ ብኹሉ ሸነኻት ዝምስገን እዩ። እዚ ኸኣ እንታይ የርእየካ? ጨዋነት ናይ ህዝቢ ኤርትራ የርእየካ። እዚ እዩ እቲ ዘገድስ። ውሑድ ዝተፈላለየ ዓይነት ኣገባብ ክጥቀም ይኽእል እዩ፣ ክዛረብ ይኽእል እዩ፣ ወይ ካብዚ መስመር እዚ ወጻኢ ክኸይድ ይኽእል እዩ። እቲ መስመር ናይ ብዙሓት ኢና ክንርኢ ዘለና። ዝበዝሐ ህዝብና ኸኣ ናይ ብሓቂ ኣብ ውሽጥን ወጻእን ዝርከብ ህዝቢ ብዘገርም፣ ብዘደንቕ መልክዕ ምትሕብባሩ ኣርእዩ ኣሎ ማለት እዩ። ብሙሉእ ዓቕሚ ዘለዎ፣ እቲ ዘለዎ ሲ ነቲ ዘይብሉ ምሃብ፣ እቲ ኣምላኽ ዝብላ ማለት እዩ፣ እቲ ረቢ ዝብላ፣ እቲ እግዚኣብሄር እውን ዝብሎ ነገራት ተገይሩ ኣሎ። ኣብዚ ናይ ኮሮና ዘመን ሰብ ተሓቋቒፉ፣ ተረዳዲኡ፣ ተሓጋጊዙ ኣሎ። እዚ ኸኣ ክቕጽል ኣለዎ። ነቶም ፍጹም ደም ዘይብሎም ወይ ፈጺሞም ናይ ህዝቦም ሽግራት ኣብ ግምት ክእትዉ ዘይክእሉ፣ ናብ ካልእ፣ ንኻልእ ፖለቲካዊ ጥቕምታት ጥራሕ ዝሓስቡ ሰባት ንዕኡ ክንርኢ ኣይግባኣናን እዩ። ወሳኒ ዘገድስ እቲ ጽምዶ ኣብ ኩሉ ነዚ ኮሮና እዚ፣ ነዚ ቫይረስ እዚ ንምጥፍኡን ብደረጃ ሃገር፣ ድሒሩ ኸኣ ብደረጃ ኣህጉር፣ ብደረጃ ዓለም ከኣ ምሕረት ከውርደልና፣ ኩሉ እዚ ሕማም እዚ ጠፊኡ ኸኣ ዳግም ኣብ ልምዓትን ኣብ ህንጸትን ኣብ ሰላምን ኣብ ፍቕርን ተመሊስና ክንርኢ ተስፋ ገብር። የቐንየልና። ሕራይ እምበኣር ፕሬዚደንት ኢሳያስ ኣብ ዝመጻሉ እዋን እውን እዛ ሕብርትና ሲ ኣለዋ ክበሃላ ንሰምዕ ዝረኣየን ሰብ ግን የለን። ደሓር ሽሞም ኣይተዘክርዎም፣ ኣይተልዕልዎም፣ ብዛዕባኦም ብዙሕ ሕቶታት ምስ መጸ ማለት እዩ። ፈጺሞም ኣይጸውዕዎም፣ ሽሞም ኣይተዘክርዎም። ነፍሲ ምሓር ጥራሕ በልዎም ኢልና ነይሩ እሞ ነፍሲ ምሓር ኢልናዮም ኣለና። ብደዎም ዝሞቱ፣ ብደዎም ዝጨነዉ እዮም። ስለዚ ነፍሲ ምሓር ኢልናዮም ኣለና። ምሕረት ክህቦም፣ ናብ ልቦም ተተመለሱ ክምለሱ፣ እንተዘይተመለሱ ከዓ ነፍሲ ምሓር ዳርጋ ምዉታት ኢኹም ብደምኩም ኢልናዮም ኣለና። እምበኣር እሞ የቐንየልና። ብጣዕሚ እየ ዘመስግነኩም ንኩልኹም፣ ንሳሚ ካልኦት ኣብኡ ዝተሓባበርኩሞምን ንያዕቆብን ንግዲ ዓረብን ከዓ ብሓቂ የመስግነኩም። ርሑስ ቅንያት ናጽነት ይግበረልና። ኣብ ኣኽሊሉ ኦፕሬተርካ፣ ኣኽሊሉ ኦፕሬተር። ኦፕሬተርካ። ኣኽሊሉ ሳሙኤል። ዋ፣ ዋ። ሕራይ የመስግን ንኩልኹም። ብጣዕሚ ጽቡቕ ኣላሊኹም የዕሊልኩምኒ። ርሑስ ቅንያት ናጽነት ንኩላትና፣ ኩላትና ከዓ ኣብ ኦንላይን ስለ ነብዕል፣ ኩላትና ንዕኡ ንምድማቕ ከዓ ኩላትና ንስራሕ። ብሕልፊ እቶም ኣብ ሶሻል ሚድያ ዘለና፣ ንዕኡ ንምድማቕን ሞር ክደምቕን ከምቲ ንክንፈልጥ ዘለና፣ ኣብ ናይ መሬት በዓላት ተተረፈና ኣብ ኦንላይን ኮይና ድሙቕ በዓል ክነሕልፍ ኢና ንሸባሸብ ዘለና። ኩላትና በዝዓቕምና ንግበር። ደጋጊሙ ከም ነብዕል ይግበረልና። ዕድመ ንኩልኹም፣ ብሕልፊ ከመይ ኢልኩም ኢኹም ዝወጻኹም ሞር ድሙቕ በዓል ክኾነልኩም ምነ። ኩላትና ኦሚስካ ክንበሃርሞ ጽቡቕ ኣጋጣሚ ረኺበና። ብጣዕሚ ነመስግነኩም። የቐንየልና። ንሕና ኸዓ ነቲ ዝሃብካና ዕድል የቐንየልና። ዓወት ንሓፋሽ። ዓወት ንሓፋሽ። በዘላለማዊ ዝኽሪ ሰማእታትና። ዓወት ንሓፋሽ። ዓወት፣ ክብርን ዝኽርን ሰማእታትና። ዓወት ንሓፋሽ። የቐንየለይ እምበኣር፣ ኣብ ካልእ ጽቡቕ ኣጋጣሚ የራኽበና። ደሓን ዋዕሉ። ኣሜን። ቻው፣ ቻው፣ ቻው። ቻው፣ ቻው። እወ ባርከ።